ስልጡን ኣምላኽ፣ ሃሌሉያ። ብዕቤትካ እግዚኣብሔር፣ ሃሌሉያ፣ ተፈሪሕካ ትነብር፣ ተመስገን ንብለካ ኣለና። ኣብ ህልውናኻ እግዚኣብሔር ሓጎስ ኣሎ። ኣብ ህልውናኻ ናይ ዘለኣለም ብጽዕና ኣሎ ይብል ቃል ኣምላኽ፣ ሃሌሉያ። ኣብ ህልውናኻ እግዚኣብሔር ኣቦየ ሓርነት ኣሎ ንብል ኣለና። ኣብ ህልውናኻ እግዚኣብሔር ፈውሲ ኣሎ ንብል ኣለና። ኣብ ህልውናኻ እግዚኣብሔር ምብርታዕ ኣሎ ንብል ኣለና። ኣብ ህልውናኻ እግዚኣብሔር ምስጋር ኣሎ ንብል ኣለና። ሃሌሉያ። በዚ ቃል እዚ እናሓሰብና ድማ ክነምልኾ ኢና። ኣምላኽ ይመስገን። ንጎይታ እንደገና ክንዝምረሉ ኢና። ኣምላኽ ይመስገን። ንሱ መዝሙር ምስጋና ኣብ ከናፍረይ ኣንበረ ኢሉ ኣሎ ቃል ኣምላኽ። ሃሌሉያ። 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 ኣብ ህልውና ኣምላኽ እንዳሓሰብና፣ ሃሌሉያ፣ ህልውንኡ እንዳሓሰብና፣ ኣምላኽ ይመስገን። ሰላሙ እናሓሰብና፣ ዕረፍቱ እናሓሰብና፣ ሃሌሉያ። ሃሌሉያ። ኣብ ህልውናኻ እንክነብር ዘለዓለመይ፣ ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ። ኣብ ህልውናኻ እንክነብር ዘለዓለመይ፣ ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ። ኣብ ህልውናኻ ክነብር ዘለዓለመይ፣ ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ። ኣብ ህልውናኻ ተተኺለ ዘለዓለመይ፣ ቆጽላ ከም ዘይትረግፍ ክትከውን ክትልምልም ህይወተይ። ኣብ ህልውናኻ እንክነብር ዘለዓለመይ፣ ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ። ኣብ ህልውናኻ ተተኺለ ዘለዓለመይ፣ ቆጽላ ከም ዘይትረግፍ ክትከውን ክትልምልም ህይወተይ። ምንጪ ዓይኒ ማይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረይ። ምንጪ ዓይኒ ማይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረይ። ንስኻ ኢኻ ኣምላኸይ፣ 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 ንስኻ ኢኻ ኣምላኸይ። ኣብ ህልውናኻ እንክነብር ዘለዓለመይ፣ ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ። ኣብ ህልውናኻ ተተኺለ ዘለዓለመይ፣ ቆጽላ ከም ዘይረግፍ ክትከውን ክትልምልም ህይወተይ። ምንጪ ዓይኒ ማይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረይ። ምንጪ ዓይኒ ማይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረይ። ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ። ዋዕ እንተመጸ፣ ደርቂ እንተመጸ ኣየንክርን፣ ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘለዓለም ህይወት ፈልፋሊ ዒላ ኢየሱስ ረኺበ፣ ኣይሰግእን እየ ንዘለዓለመይ ሱረይ ሰዲደ። ዘለዓለም ዒላ ኢየሱስ ረኺበ፣ ኣይሰግእን እየ ንዘለዓለመይ ሱረይ ሰዲደ። ዋዕ እንተመጸ፣ ደርቂ እንተኾነ ኣየንክርን፣ ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘላለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን እየ ንዘልኣለመይ ሱረይ ሰዲደ። ዘላለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን እየ ንዘልኣለመይ ሱረይ ሰዲደ። ኢየሱስ፣ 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 ምንጪ ጽቡቕ ፍረ ኢየሱስ፣ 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 ምንጪ በረኸተይ ኢየሱስ፣ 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 ምንጪ ጽቡቕ ፍረ ኢየሱስ፣ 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 ምንጪ በረኸተይ ኢየሱስ፣ ናይ ህይወት ፈልፋሊ ምንጪ ካባኻ እዩ። ብብርሃንካ ብርሃን እርኢ ኣለኹ። ሓይልኻን ምሕረትካን ወትሩ ይጓስያኒ፣ ናብ ዝዓርፈሉ ማይ ድማ የውዕላኒ። ነብር ኣለኹ ጥዒሙኒ ኣምላኸይ የመስግነካ ባህ ኢሉኒ። ነብር ኣለኹ ጥዒሙኒ ኣምላኸይ የመስግነካ ባህ ኢሉኒ። ነብር ኣለኹ ጥዒሙኒ ኣምላኸይ የመስግነካ ባህ ኢሉኒ። ናይ ህይወት ፈልፋሊ ምንጪ ካባኻ እዩ። ብብርሃንካ ብርሃን እርኢ ኣለኹ። ሳህልኻን ምሕረትካን ወትሩ ይስዕበኒ፣ ናብ ዝዓርፈሉ ማይ ድማ የውዕላኒ። ነብር ኣለኹ ጥዒሙኒ ኣምላኸይ የመስግነካ ባህ ኢሉኒ። ነብር ኣለኹ ጥዒሙኒ ኣምላኸይ የመስግነካ ባህ ኢሉኒ። ብጽእና እዩ ኣብ እግዚኣብሔር ወትሩ ምእማን፣ ሓለፋ ኣለዎ ኣብ ትሕቲ ኣኽናፉ ዓሪፍካ ምንባር። ነዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን ዕድል ምድሓነይ ኮይኑ ርእየዮ። ብጽእና እዩ ኣብ እግዚኣብሔር ወትሩ ምእማን፣ ሓለፋ ኣለዎ ኣብ ትሕቲ ኣኽናፉ ዓሪፍካ ምንባር። እዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን ዕድል ምድሓነይ ኮይኑ ርእየዮ። እዚ ፈሊጠ ብምሉእ ልበይ ተወኪለዮ፣ ዕድል ምድሓነይ ኮይኑ ርእየዮ። ብጽእና እዩ ኣብ እግዚኣብሔር ወትሩ ምእማን፣ ዝመስሎ የለን ኣብ ትሕቲ ኣኽናፉ ሃዲእካ ምንባር። እዚ ፈሊጠ ብምሉእ ልበይ ተጸጊዐዮ፣ ኣየሕፈረንን ኣቦ ኮይኑኒ ብዓይነይ ርእየዮ። ብጽእና እዩ ኣብ እግዚኣብሔር ወትሩ ምእማን፣ ዝመስሎ የለን ኣብ ትሕቲ ኣኽናፉ ሃዲእካ ምንባር። እዚ ፈሊጠ ብምሉእ ልበይ ተጸጊዐዮ፣ ኣየሕፈረንን ኣቦ ኮይኑኒ ብዓይነይ ርእየዮ። እዚ ፈሊጠ ብምሉእ ልበይ ተጸጊዐዮ፣ ኣየሕፈረንን ኣቦ ኮይኑኒ ብዓይነይ ርእየዮ። ኢየሱስ፣ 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 ምንጪ ጽቡቕ ፍረ ኢየሱስ፣ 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 ምንጪ ሰላመይ ኢየሱስ፣ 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 ምንጪ በረኸተይ ኢየሱስ። ብልጽግና እዩ ኣብ እግዚኣብሔር ወትሩ ምእማን። ሓለፋ ኣለዎ ኣብ ተክናፉ ሓዲግካ ምንባር። እዚ ፈሊጠ ብምሉእ ልበይ ተወኪለዮ። ኣየሕፈረንን ዕርዲ ምድሓነይ ኮይኑ ርእየዮ። እዚ ፈሊጠ ብምሉእ ልበይ ተወኪለዮ። ኣየሕፈረንን ዕርዲ ምድሓነይ ኮይኑ ርእየዮ። ብልጽግና እዩ ኣብ እግዚኣብሔር ወትሩ ምእማን። ዝመስሎ የለን ኣብ ትሕቲ ኣኽናፉ ሓዲግካ ምንባር። እዚ ፈሊጠ ብምሉእ ልበይ ተጸጊዐዮ። ኣየሕፈረንን ኣቦ ኮይኑኒ ብዓይነይ ርእየዮ። እዚ ፈሊጠ ብምሉእ ልበይ ተጸጊዐዮ። ኣየሕፈረንን ኣቦ ኮይኑኒ ብዓይነይ ርእየዮ። ኢየሱስ፣ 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 ምንጪ ጽቡቕ ፍረ ኢየሱስ፣ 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 ምንጪ ሰላመይ ኢየሱስ፣ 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 ምንጪ በረኸተይ ኢየሱስ። ሃሌሉያ። ምንጪ ጽቡቕ ፍሬና ዝኾነ ኣምላኽ፣ ምንጪ ሰላምና ዝኾነ፣ ተወኪልካዮ ዘየሕፍረካ ኣምላኽ፣ ሃሌሉያ። ተጸጊዕካዮ ዘይገድፈካ ኣምላኽ ኢና ነምልኽ። ሃሌሉያ፣ ሃሌሉያ። ምንጪ ዓይኒ ማይና ዝኾነ፣ በቃ ከምኡ ኢልዎም ኣብ ኢሳያስ፣ ንዓይ ፈልፋል ዓይኒ ማይ ገዲፍኩም ነቓዕ ሓጽብታት ንርእስኹም ሰራሕኩም ኢልዎም። እግዚኣብሔር ግና ፈልፋል ዓይኒ ማይ እዩ። ኣምላኽ ይመስገን፣ ንሱ ፈልፋል ዓይኒ ማይና እዩ። ሃሌሉያ። ካብኡ ዝሰቲ ኣይውድኦን እዩ። ኣምላኽ ይመስገን፣ ካብኡ ዝሰቲ ኣይውድኦን እዩ። ሃሌሉያ። ካብኡ ዝሰቲ ኣይጸምእን እዩ። ሃሌሉያ። ኩሉ ግዜ ኣብ ምንጪ ዓይኒ ማይ ይነብር። ኣምላኽ ይመስገን፣ ኩሉ ግዜ ይልምልም። ኣምላኽ ይመስገን። ሃሌሉያ። ምንጪ በረኸትና ዝኾነ ኣምላኽ፣ ምንጪ ሰናይና ዝኾነ፣ ሃሌሉያ። ከምዚ ዝበለ ኣምላኽ ኢና እነምልኽ። ሃሌሉያ። ኢየሱስ። ሃሌሉያ። ኢየሱስ። ኢየሱስ። ሃሌሉያ። ኢየሱስ። ኣቦ፣ ሃሌሉያ፣ ዓብዪ ኢኻ። ኢየሱስ። ኢየሱስ። ሃሌሉያ፣ ሃሌሉያ። ኣብ ህልውናኻ እንክነብር ዘለዓለመይ፣ ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ። ኣብ ህልውናኻ ተተኺለ ዘለዓለመይ፣ ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ። ኣብ ህልውናኻ ተተኺለ ዘለዓለመይ፣ ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ። ምንጪ ዓይኒ ማይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረይ። ምንጪ ዓይኒ ማይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረይ። ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ። ዋዕ እንተመጸ ደርቂ እንተኾነ ኣየነግርን፣ ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘላለም ህይወት ፈልፋሊ ዒላ የሱስ ረኺበ፣ ኣይሰግእን እየ ንዘለኣለመይ ሱረይ ሰዲደ። ዘላለም ህይወት። ከፋሊ ዒላ የሱስ ረኺበ። ኣይሰግእን እየ ንዘለኣለመይ ሱረይ ሰዲደ። ኢየሱስ፣ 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 ምንጪ ጽቡቕ ፍረ ኢየሱስ፣ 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 ምንጪ በረኸተይ ኢየሱስ፣ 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 ምንጪ ሰላመይ ኢየሱስ። ናይ ህይወት ፈልፋሊ ምንጪ ካባኻ እዩ፣ ብብርሃንካ ብርሃን እርኢ ኣለኹ። ሳህልኻን ምሕረትካን ወትሩ ይጎስያኒ፣ ናብ ዝዓርፈሉ ማይ ድማ የውዕላኒ። ነብር ኣለኹ ጥዒሙኒ ኣምላኸይ የመስግነካ ባህ ኢሉኒ። ነብር ኣለኹ ጥዒሙኒ ኣምላኸይ የመስግነካ ባህ ኢሉኒ። ነብር ኣለኹ ጥዒሙኒ ኣምላኸይ የመስግነካ ባህ ኢሉኒ። ሃሌሉያ፣ ሃሌሉያ። ኣምላኽ ይመስገን። ሕጂ ድማ ኣብ መንጎና፣ ሃሌሉያ፣ ኣብ መንጎና ምሳና ጆይን ዝገብሩ ኳየር ኣለውና። ኣምላኽ ይመስገን። ሃሌሉያ። ኣምላኽ ድማ ይባርኸና ኣሎ። ሃሌሉያ። ፓስተር። እግዚኣብሔር ዝተመስገነ ይኹን። ብሓቂ እግዚኣብሔር ይባርኸና ኣሎ። ብፍታዎም ከኣ ንእግዚኣብሔር ከገልግሉ ዝደልዩ ኣሕዋት ኣሓት እግዚኣብሔር ይህበና ኣሎ። እግዚኣብሔር ይመስገን። ሓንቲ ቃል ከንብብ እሞ ነዞም ኣሕዋት ክዕድሞም እየ። ፍቕሪ ብዝሒ ሓጢኣት ትኸድን እያ እሞ፣ ቅድሚ ኩሉ ኣብ ንሓድሕድኩም ሃልሃል እትብል ፍቕሪ ትሃልኹም። ብዘይ ምዕዝምዛም ንሓድሕድኩም ግሽነት ተቐባበሉ። ነፍሲ ወከፍ ከምቲ እተቐበሎ ውህበት ጸጋ፣ ከም ሕያዎት መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ኣገልግሉ። ደጊመ ከንብባ እየ። ነፍሲ ወከፍ ከምቲ እተቐበሎ ውህበት ጸጋ፣ ከም ሕያዎት መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ኣገልግሉ ይብል። እግዚኣብሔር ይመስገን። ሎሚ ሓውና ሚናብን ሄለንን፣ ክሳብ ሕጂ እቲ ክግበር ዝግብኦ ክትትል ቅድሚ ናብ ኳየር ምእታውካ ወሲዶም ወዲኦም፣ በዛ መዓልቲ እዚኣ ግን ኣገልግሎት ክጅምሩ እዮም ማለት እዩ። እስኪ ነጀው ገጽኩም ትመጹ ኢኹም። እግዚኣብሔር ዝተመስገነ ይኹን። መገላግልቲ ጥራይ ኣይኮኑን፣ ሰብኣይን ሰበይትን እዮም ኸዓ። እግዚኣብሔር ይመስገን። እስኪ መጀመርያ ቃል ተኣትውዎ ኣሎ። ሄለን፣ ጽን ክትብልኒ ኢኺ፣ ክልቴኹም ማለት እዩ። እግዚኣብሔር ይመስገን። እዚ ኣገልግሎት ንእግዚኣብሔር ምዃኑ ተረዲእኩም፣ ብፍርሃትን ብቕድስናን ዶ ከተገልግሉ ኢኹም? እግዚኣብሔር ይባርኩም። ንመራሕትኹም ብምእዛዝ፣ ምስ መገላግልትኹም ድማ ብፍቕርን ብምክብባርን ከተገልግሉ ዶ ቃል ትኣትዉ? እግዚኣብሔር ይባርኩም። ኣብ ዝወሃበኩም ወይ ኣብ ዝተዋህበኩም መደባት ኩሉ እሙናት ኮንኩም ክትርከቡ ዶ ቃል ትኣትዉ? እግዚኣብሔር ይባርኩም። እስኪ ክንጽልየሎም ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ። እግዚኣብሔር ኣምላኽና፣ ብጎይታ ብኢየሱስ ስም ነመስግነካ ኣለና። እንሆ፣ ብዛ ኣብ ዕድሜና ዝመላእካያ መዓልቲ ኸኣ ከምዚ ሕጂ ኮይንዎ ዘሎ፣ ሚናብን ሄለንን ንዓኻ ንኸገልግሉ ብፍታው ልቦም ኣብ ቅድሜኻን ኣብ ቅድሜናን እነየው እሞ እግዚኣብሔር ኣምላኽ ብመንፈሰይ እምበር ብኽእለትን ብሓይልን ኣይኮነን ከም ዝበልካ፣ እቲ ነገልግሎት ብቑዕ ዝገብር ጸጋኻን መንፈስካን ኣብ ልዕሊኦም ይኹን ንብል ኣለና። በዛ ሰዓት እዚኣ እግዚኣብሔር ኣምላኽ ነዚ ኣገልግሎት እዚ ኣኽቢሮም ፈትዮም ክኣትዉ ፈቒዶም ኣለዉ እሞ እግዚኣብሔር ኣምላኽ ዘቐጽሎም እሙናት ኮይኖም ክርከቡ ኸዓ ዘኽእሎም እቲ ማእለያ ዘይብሉ ጸጋኻ ኣብ ልዕሊኦም ክዓዝዝን ክጸንዕን ንጽሊ ኣለና። እግዚኣብሔር ኣብ ቤቶም ሰላም ክትቦም፣ ኣብ ሓዳሮም ሰላም ክትቦም፣ ካብ ክፉእ ዘበለ፣ ካብ ኩሉ ንዓኻ ከየኽብሩ፣ ብቐጻልነት ከይገዩ ከየገልግሉ ዝዓግት ናይ ጸላእ ውዲትን ተንኮልን ከኣ ንስኻ ውግኦም ክትዋግኣሎም እግዚኣብሔር መገዶም ክትምድምድ፣ ህይወቶም ኩሉ ዕረፍቲ ክኸውን እግዚኣብሔር ኣምላኽ እንሆ ብቕንኣት ብትግሃት ብእሙንነት ከገልግሉ መሊስካ ጸጋ ከተብዝሓሎም ንጽሊ ኣለና። እንሆ ኸዓ እግዚኣብሔር ኣምላኽ መዘምራን ከም ኣሕዋቶም ክሓቕፍዎም ክቕበልዎም፣ እግዚኣብሔር ኣምላኽ ተመክሮኦም ከመሓላልፉ ብኹሉ እግዚኣብሔር ንዕኦም እውን ጸጋን ምስትውዓልን ክትቦም ንጽሊ ኣለና። ከም ሓደ ኮይኖም ክቕጽሉ እግዚኣብሔር ነቲ ሕብረት ፍቕሪ፣ ነቲ ሕብረት ሰላም፣ ነቲ ሕብረት ከኣ ትግሃት ዝውስኹ እግዚኣብሔር ክኾኑ ኣብዞም ኣሕዋት እዚኦም ኣቲኻ ኮንካ ኸዓ እግዚኣብሔር ነዚ ዘሎ ኳየር እግዚኣብሔር ኣብቲ ዘለዎ እግዚኣብሔር ፍሉይ ቅንኣትን ምልዕዓልን ክትውስኽ ንጽሊ ኣለና። እግዚኣብሔር ስለ ዝሰማዕካና ነመስግነካ ኣለና። ክብሪ ኩሉ ንዓኻ ይኹን ብኢየሱስ ስም ኣሜን። እግዚኣብሔር ይባርኩም። ተስኡ። ሃሌሉያ፣ ክብሪ ንኣምላኽ ይኹን። ኣሜን። እቲ ዘኽብረንስ የመስግነኒ ኢሉ ኣምላኽ ይመስገን። ሃሌሉያ። ንምስጋና ኸዓ ኣሕዋት ስለ ዝተሓወስና ክብሪ ንኣምላኽ ይኹን። ሃሌሉያ፣ ሃሌሉያ፣ ሃሌሉያ። ተመስገን። ሃሌሉያ። ዓቢ ኢኻ፣ ይግብኣካ ኢየሱስ። እንደገና ወናኒ ኣነ ህይወተይ ክንብሎ ኢና። ኣምላኽ ይመስገን። ሃሌሉያ። እዚ ናይ ህይወትና መጀመርታ ዝኾነ ኣምላኽ ይመስገን። ሃሌሉያ። ወናኒ ኣነ እስትንፋሰይ ኣምላኸይ ኢኻ፣ ኣምላኸይ ኢኻ፣ ኣምላኸይ ኢኻ፣ ኣምላኸይ ኢኻ፣ ኣምላኸይ ኢኻ። መጀመርታ ናይ ህይወተይ የሱሰይ ኢኻ፣ የሱሰይ ኢኻ፣ የሱሰይ ኢኻ፣ የሱሰይ ኢኻ፣ የሱሰይ ኢኻ። ኣምላኸይ ኢኻ፣ ኣምላኸይ ኢኻ፣ ኣምላኸይ ኢኻ፣ ኣምላኸይ ኢኻ፣ ኣምላኸይ ኢኻ። ስለዚ ናባኻ እጠብቕ፣ ከማኻ ኣቦ ኣይረክብን። ሃረርታይ ኩሉ ናባኻ እዩ፣ ጉስነትካ ልቢ ዘዕርፍ እዩ። ስለዚ ናባኻ እጠብቕ፣ ከማኻ ኣቦ ኣይረክብን። ሃረርታይ ኩሉ ናባኻ እዩ፣ ጉስነትካ ልቢ ዘዕርፍ እዩ። ሓልዮት ጉስነትካ እናናበየኒ ኣብዚ ኣብጺሕካኒ የማን የማነይቲ ኢድካ ብጥቓ ትሕዘኒ፣ ጽድቂ ትመርሓኒ፣ ሓልዮት ጉስነትካ እናናበየኒ፣ ኣብዚ ኣብጺሕካኒ። ሕያወይቲ ኢድካ ኣጥቢቓ ትሕዘኒ፣ ጽድቂ ትመርሓኒ። ካብ ጸልማታ ናጊፍካኒ፣ ህይወትካ ኣሕሊፍካ፣ ህይወትካ ኣሕሊፍካ፣ ህይወትካ ኣሕሊፍካ፣ ህይወትካ ኣሕሊፍካ፣ ህይወትካ ኣሕሊፍካ። ካብ ቋቑራ ኣውጺኻኒ፣ ክዝምረልካ፣ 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 ከገልግለካ፣ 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 ከገልግለካ። ስለዚ ህይወተይ ሂበካ፣ ዘመነይ ከሕልፎ ኣብ ቤትካ፣ ደልየካ ልበይ ምዕደኒ፣ ኣብ ክንዳኻ ገጽ ድለብለኒ። ስለዚ ህይወተይ ሂበካ፣ ዘመነይ ከሕልፎ ኣብ ቤትካ፣ ክደልየካ ልበይ ምዕደኒ፣ ኣብ ክንዳኻ ገጹ ድለብለኒ። ናትካ ሓሳብሲ መጀመርታ ኣለዎ፣ መወዳእታ ኣለዎ። ኣምላኸይ ፍቓድካ ርትዒ ረኺበሉ፣ ወትሩ ይዓርፈሉ። ናትካ ሓሳብሲ መጀመርታ ኣለዎ፣ መወዳእታ ኣለዎ። ኣምላኸይ ፍቓድካ ርትዒ ረኺበሉ፣ ወትሩ ይዓርፈሉ። ሃሌሉያ። ሃሌሉያ። ኢሎሞ ሃዋርያት፣ ናይ ዘለኣለም ህይወት ቃል ኣለካ እስኻ ኢሎሞ። ካባኻ ንዓኻ ሓዲግና እሞ ናበይ ክንከይድ ኢሎሞ። ኣምላኽ ይመስገን። ከምዚ ዝበለ ኣምላኽ ኢና እነምልኽ። ጉስነቱ በቃ ልቢ ዘዕርፍ ኣምላኽ ይመስገን። ሓለውኡ ልቢ ዘዕርፍ፣ መመሊሱ ዝጥዕመካ። ሃሌሉያ። ዘመንና ኩሉ ኣብ ቤት ኣምላኽ ክውዳእ። ሃሌሉያ። ከም ዳዊት ዘመንና ኩሉ ንፍቓዱ ኣገልጊልና ክንሓልፍ። ሃሌሉያ ኣቦ። ሃሌሉያ። ሃሌሉያ። ኢየሱስ። ሃሌሉያ። ስለዚ ህይወተይ ሂበካ፣ ዘመነይ ከሕልፎ ኣብ ቤትካ፣ ደልየካ ልበይ ምዕደኒ፣ ኣብ ክንዳኻ ገጹ ድለብለኒ። ስለዚ ህይወተይ ሂበካ፣ ዘመነይ ከሕልፎ ኣብ ቤትካ፣ ክደልየካ ልበይ ምዕደኒ፣ ኣብ ክንዳኻ ገጹ ድለብለኒ። ናትካ ሓሳብሲ መጀመርታ ኣለዎ፣ መወዳእታ ኣለዎ። ኣምላኸይ ፍቓድካ ርትዒ ረኺበሉ፣ ወትሩ ይዓርፈሉ። ናትካ ሓሳብሲ መጀመርታ ኣለዎ፣ መፈጸምታ ኣለዎ። ኣምላኸይ ፍቓድካ ርትዒ ረኺበሉ፣ ወትሩ ይዓርፈሉ። ናይ ዘለኣለም ህይወት ኣሎ ኣብ ኣፍካ፣ ነዚ ፈሊጠ ወትሩ ይሰምዓካ። ናይ ዘለኣለም ህይወት ኣሎ ኣብ ኣፍካ፣ ነዚ ፈሊጠ ወትሩ ይሰምዓካ። ሕያው ቃልካ ኣይርሕቕን ፍጹም ካብ ሓሳብካ። ናይ ዘለኣለም ህይወት ኣሎ ኣፍካ። ነዚ ፈሊጠ ወትሩ ይሰምዓካ። ውሑስ ህይወት ኣሎ ህያው ቃልካ። ኣይርሕቕን ፍጹም ካብ ሓሳብካ። ናትካ ሓሳብሲ መጀመርታ ኣለዎ፣ መፈጸምታ ኣለዎ። ኣምላኸይ ፍቓድካ ርትዒ ረኺበሉ፣ ወትሩ ይዓርፈሉ። ናትካ ሓሳብሲ መጀመርታ ኣለዎ፣ መፈጸምታ ኣለዎ። ኣምላኸይ ፍቓድካ ርትዒ ረኺበሉ፣ ወትሩ ይዓርፈሉ። ሃሌሉያ። ስለዚ ህይወተይ ሂበካ፣ ዘመነይ የሕልፎ ኣብ ቤትካ። ስለዚ ህይወተይ ሂበካ፣ ዘመነይ የሕልፎ ኣብ ቤትካ። ክደልየካ ልበይ ይምዕደኒ፣ ኣብ ክንዳኻ ገጹ ድለብለኒ። ስለዚ ህይወተይ ሂበካ፣ ዘመነይ የሕልፎ ኣብ ቤትካ። ክደልየካ ልበይ ይምዕደኒ፣ ኣብ ክንዳኻ ገጹ ድለብለኒ። ናትካ ሓሳብሲ መጀመርታ ኣለዎ፣ መፈጸምታ ኣለዎ። ኣምላኸይ ፍቓድካ ርትዒ ረኺበሉ፣ ወትሩ ይዓርፈሉ። ናትካ ሓሳብሲ መጀመርታ ኣለዎ፣ መፈጸምታ ኣለዎ። ኣምላኸይ ፍቓድካ ርትዒ ረኺበሉ፣ ወትሩ ይዓርፈሉ። ናትካ ነገርሲ መጀመርታ ኣለዎ፣ መወዳእታ ኣለዎ። ኣምላኸይ ፍቓድካ ርትዒ ረኺበሉ፣ ወትሩ ይዓርፈሉ። ናትካ ሓሳብሲ መጀመርታ ኣለዎ፣ መፈጸምታ ኣለዎ። ኣምላኸይ ፍቓድካ ርትዒ ረኺበሉ፣ ወትሩ ይዓርፈሉ። ሃሌሉያ፣ ኢየሱስዬ፣ ሃሌሉያ፣ ሃሌሉያ። ኢየሱስ፣ ኢየሱስ፣ ኢየሱስ። ኣቦ ተመስገን፣ ተመስገን፣ ኣቦ ተመስገን፣ ኣቦ፣ ሃሌሉያ፣ ሃሌሉያ፣ ሃሌሉያ። ተመስገን። እንደገና ነዚ ከም ዝበለ ኣምላኽ ከነምልኾ ኢና። ኣምላኽ ይመስገን። ሃሌሉያ። ሃሌሉያ። ዓብዪ ኣምላኽ ኢና እነምልኽ። ይግብኦ እዩ ምስጋና፣ እልልታ ይግብኦ እዩ። ኣምላኽ ይመስገን። ይግብኦ እዩ ንሱ በይኑ። ሃሌሉያ። ይግብኦ እዩ ንሱ በይኑ። ሰማይን ምድርን ዝፈጠረ ኣምላኽ፣ ኣብኡ ዘሎ ኩሉ ዝገበረ ስሙ ይባረኽ። እንደገና ብዙሕ ምስጋና ኢልና ክንዝምረሉ ኢና። ኣምላኽ ይመስገን። ብዙሕ ምስጋና፣ ብዙሕ ኣምልኾ። ሃሌሉያ። ኣሻሕ ምስጋና። ሃሌሉያ። ኦ ኢየሱስ፣ ከም ዝተገበረልና ኣምላኽ ይመስገን። ሃሌሉያ። ከም ዝተኸፈለልና። ሃሌሉያ። ኣቦ ተመስገን። ኦ ብዙሕ ምስጋና፣ ኦ ብዙሕ ኣምልኾ፣ ኦ ብዙሕ ዝማሬ፣ የሱስ ይኹን ንዓኻ። ኦ ብዙሕ ምስጋና፣ ኦ ብዙሕ የሱስ ይኹን ንዓኻ። ኦ ኣላፍ ምስጋና፣ ኦ ኣላፍ ኣምልኾ፣ ኦ ኣላፍ ዝማሬ፣ የሱስ ይኹን ንዓኻ። ምዝማረይ ንዓኻ እምበር፣ የሱስ ንመን ደኣሞ? ምዝማረይ ንዓኻ እምበር፣ የሱስ ንመን ደኣሞ? ደው ምባለይ ንዓኻ እምበር፣ የሱስ ንመን ደኣሞ? ደው ምባለይ ንዓኻ እምበር፣ የሱስ ንመን ደኣሞ? ንእስነተይ ንዓኻ እምበር፣ የሱስ ንመን ደኣሞ? ንእስነተይ ንዓኻ እምበር፣ የሱስ ንመን ደኣሞ? ይግባካ እዩ፣ ይግባካ፣ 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 ይግባካ እዩ፣ ይግባካ። ንሓይለይ ሓዲስካለይ፣ ጸሎተይ መሊስካለይ፣ ንንብዓተይ ደሪስካዮ፣ ውሽጠይ ሓጎስ መሊእካዮ። ንሓይለይ ሓዲስካለይ፣ ጸሎተይ መሊስካለይ፣ ንንብዓተይ ደሪስካዮ፣ ውሽጠይ ሓጎስ መሊእካዮ። ኦ ብዙሕ ምስጋና፣ ኦ ብዙሕ ኣምልኾ፣ ኦ ብዙሕ ዝማሬ፣ የሱስ ይኹን ንዓኻ። ኦ ኣሻሕ ምስጋና፣ ኦ ኣሻሕ ኣምልኾ፣ ኦ ኣሻሕ ዝማሬ፣ የሱስ ይኹን ንዓኻ። ኦ ኣላፍ ምስጋና፣ ኦ ኣላፍ ኣምልኾ፣ ኦ ኣላፍ ዝማሬ፣ የሱስ ይኹን ንዓኻ። ምዝማረይ ንዓኻ እምበር፣ የሱስ ንመን ደኣሞ? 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 ደው ምባለይ ንዓኻ እምበር፣ የሱስ ንመን ደኣሞ? ደው ምባለይ ንዓኻ እምበር፣ የሱስ ንመን ደኣሞ? ንእስነተይ ንዓኻ እምበር፣ የሱስ ንመን ደኣሞ? ንእስነተይ ንዓኻ እምበር፣ የሱስ ንመን ደኣሞ? ይግባካ እዩ፣ ይግባካ፣ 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 ይግባካ እዩ፣ ይግባካ። ውድቀተይ ዝምነዩ ሓፊሮም ድሕሪት ተመልሱ። ኣምላኸይ ኣዕጢቕካኒ፣ ጸግዕን ድርዕን ኮንካኒ። ውድቀተይ ዝምነዩ ሓፊሮም ድሕሪት ተመልሱ። ኣምላኸይ ኣዕጢቕካኒ፣ ጸግዕን ድርዕን ኮንካኒ። ውድቀተይ ዝምነዩ ሓፊሮም ድሕሪት ተመልሱ። ኣምላኸይ ኣዕጢቕካኒ፣ ጸግዕን ድርዕን ኮንካኒ። ኦ ብዙሕ ምስጋና፣ ኦ ብዙሕ ኣምልኾ፣ ኦ ብዙሕ ዝማሬ፣ የሱስ ይኹን ንዓኻ። ኦ ብዙሕ ኦ ብዙሕ ኣምልኾ፣ ኦ ብዙሕ ዝማሬ፣ የሱስ ይኹን ንዓኻ። ኦ ኣሻሕ ምስጋና፣ ኦ ኣሻሕ ኣምልኾ፣ ኦ ኣሻሕ ዝማሬ፣ የሱስ ይኹን ንዓኻ። ኦ ኣላፍ ምስጋና፣ ኦ ኣላፍ ኣምልኾ፣ ኦ ኣላፍ ዝማሬ፣ የሱስ ይኹን ንዓኻ። መንፈስ ቅዱስ፣ መንፈስ ቅዱስ ተመስገን። ምሳና ኣለኻ። ሃሌሉያ፣ ሃሌሉያ፣ ምሳና ኣለኻ። ራፓዲና ላራ ላምፖ ዲና ኣላራ ላምፖ። ይግባኣካ እዩ። ሃሌሉያ። ምዝማረይ ንዓኻ። ሃሌሉያ። ደው ምባለይ ንዓኻ። ሃሌሉያ። ንእስነተይ ንዓኻ ኣምላኸይ። ሃሌሉያ። ዘመነይ ኩሉ ንዓኻ። ሃሌሉያ። ራፓዲና ላራ ላምፖ የሱስ። ሃሌሉያ። ንስኻ በይንኻ ጥራሕ ክበር መንፈስ ቅዱስ። ንስኻ በይንኻ። ሃሌሉያ። ተረአ። ሃሌሉያ። ምዝማረይ ንዓኻ እምበር የሱስ ንመን ደኣ እሞ፣ ደው ምባለይ ንዓኻ እምበር የሱስ ንመን ደኣ እሞ፣ ምዝማረይ ንዓኻ እምበር የሱስ ንመን ደኣ እሞ፣ ደው ምባለይ ንዓኻ እምበር የሱስ ንመን ደኣ እሞ፣ ንእስነተይ ንዓኻ እምበር የሱስ ንመን ደኣ እሞ፣ ንእስነተይ ንዓኻ እምበር የሱስ ንመን ደኣ እሞ። ይግባኣካ እዩ፣ ይግባኣካ፣ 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 ይግባኣካ እዩ፣ ይግባኣካ። ኣብ በረኽቲ ክመላለስ ዝተባህለለይ መታን ክወርስ፣ ዕርዲ ሰይጣን እናፍረስኩ ብኣምላኸይ ምስ ኣለኹ። ኣብ በረኽቲ ክመላለስ ዝተባህለለይ መታን ክወርስ፣ ዕርዲ ሰይጣን እናፍረስኩ ብኣምላኸይ ምስ ኣለኹ። ኦ ብዙሕ ምስጋና፣ ኦ ብዙሕ ኣምልኾ፣ ኦ ብዙሕ ዝማሬ፣ የሱስ ይኹን ንዓኻ። ኦ ኣሻሕ ምስጋና፣ ኦ ኣሻሕ ኣምልኾ፣ ኦ ኣሻሕ ዝማሬ፣ የሱስ ይኹን ንዓኻ። ኦ ኣላፍ ምስጋና፣ ኦ ኣላፍ ኣምልኾ፣ ኦ ኣላፍ ዝማሬ፣ የሱስ ይኹን ንዓኻ። ምዝማረይ ንዓኻ እምበር የሱስ ንመን ደኣ እሞ፣ ምዝማረይ ንዓኻ እምበር የሱስ ንመን ደኣ እሞ፣ ደው ምባለይ ንዓኻ እምበር የሱስ ንመን ደኣ እሞ፣ ደው ምባለይ ንዓኻ እምበር የሱስ ንመን ደኣ እሞ፣ ንእስነተይ ንዓኻ እምበር የሱስ ንመን ደኣ እሞ፣ ንእስነተይ ንዓኻ እምበር የሱስ ንመን ደኣ እሞ። ይግባኣካ እዩ፣ ይግባኣካ፣ ይግባኣካ እዩ፣ ይግባኣካ፣ ይግባኣካ እዩ፣ ይግባኣካ፣ ይግባኣካ እዩ፣ ይግባኣካ። ምስጋናይ፣ ምስጋና፣ ምስጋናይ፣ ምስጋና፣ ምስጋናይ፣ ምስጋና፣ ምስጋናይ፣ ምስጋና ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ንዓኻ፣ ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ንዓኻ። ምስጋናይ፣ ምስጋና፣ ምስጋናይ፣ ምስጋና፣ ምስጋናይ፣ ምስጋና፣ ምስጋናይ፣ ምስጋና። ክብሪ ይኹን ንዓኻ። ክብሪ፣ ክብሪ ይኹን ንዓኻ። ሓያል ኢኻ፣ ሓያል ኢኻ። ክብሪ፣ ክብሪ ይኹን ንዓኻ። ክብሪ፣ ክብሪ ይኹን ንዓኻ። ሓያል ኢኻ፣ ሓያል ኢኻ። ክብሪ፣ ክብሪ ይኹን ንዓኻ። ክብሪ፣ ክብሪ ይኹን ንዓኻ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ሓያል ኢኻ፣ ሓያል ኢኻ። ክብሪ፣ ክብሪ ይኹን ንዓኻ። ክብሪ፣ ክብሪ ይኹን ንዓኻ። ሓያል ኢኻ፣ ሓያል ኢኻ። ክብሪ፣ ክብሪ ይኹን ንዓኻ። ክብሪ፣ ክብሪ ይኹን ንዓኻ። ክብሪ፣ ክብሪ ይኹን ንዓኻ። ክብሪ፣ ክብሪ ይኹን ንዓኻ። ክብሪ፣ ተባረኹ። ሃሌሉያ። ይኹን ንዓኻ። እግዚኣብሔር ኣምላኽ ይመስገን። ደጊምና ንኣምላኽና ክነመስግኖ ኢና ስለ ሞባእን ዕሽርን። ሃሌሉያ። እግዚኣብሔር ኣምላኽና ደጊምና ንባርኸካ ኣሎና። ኣምላኽና እግዚኣብሔር ስለዛ መዓልቲ እዚኣ የመስግነካ ኣለኹ። እግዚኣብሔር ትማሊ ብኣኻ ሓሊፍናዮ፣ ሎሚ ብኣኻ ኣለና፣ ጽባሕ እውን ንኣኻ ሒዝና ንጽበይ ኣለና እሞ ጎይታ ተመስገን። እግዚኣብሔር ኣምላኽና ብሓቂ ኣብ መንገዲ ዘይትገድፍ ኣምላኽ፣ ነቲ ጽበየና ነዊሕ ጉዕዞ እውን ንስኻ ስለ ተስግረና እግዚኣብሔር ደጊመ ይባርኸካ ኣለኹ። በርካ ኣምላኽና ንስኻ ዝጸዋዕናካ ዘበለ ብኹሉ ትርከበልና ንስኻ ስለ ዝኾንካ ጎይታ፣ ከምቶም እዝኒ ዘለዎም ዘይሰምዑ፣ ዓይኒ ዘለዎም ዘይርእዩ፣ ኣእዳው ዘለዎም ዘይድህስሱ ኣምላኽና ስለ ዝኾንካ ደጊመ ንሽምካ የኽብሮ ኣለኹ። እግዚኣብሔር ሕጂ እውን ብቓልካ ተዛረበና። ጎይታ፣ ካብቲ ሓይሊ ቃልካ ዝተላዕለ ሕብረት፣ ስምረት፣ ህይወት ኩሉ ክኾነልና እግዚኣብሔር፣ ኣብ መንጎ ህዝብኻ ንስኻ እግዚኣብሔር ህያው ስለ ዝኾንካ የመስግነካ ኣለኹ። እግዚኣብሔር ስለ ሞባእን ዕሽርን እውን እግዚኣብሔር ይጽሊ ኣለኹ። ዝኸውን ዘበለ ኩሉ እግዚኣብሔር ብሓይሊ፣ ብጸጋ፣ ብረድኤት ሓይሊ ሂብካ እግዚኣብሔር ንምስራሕ ኩሉ እውን ረዲእካና። እግዚኣብሔር ካብ ዘለና ክንህብ ስለ ዝረዳእኻና ተመስገን። ብኢየሱስ ክርስቶስ ስም ስልጣን ኣብቲ ዝምልከቶ መዓልኡ ክውዕል ድማ ክትረድኣና ንጽሊ በኢየሱስ ስም፣ ኣሜን። መንፈስ ኔላ። እሺ፣ እግዚኣብሔር ዝተመስገነ ይኹን። ኩላህና ተሲእና ንደቅና ክንባርኾም ኢና። ኣምላኽ እሙን እዩ። እቲ ነዞም ቆልዑ እዚኦም ዝሃበና እግዚኣብሔር ኣብ ቤቱ ክትከሉ፣ ንኽብሩ ክቕደሱ፣ ንወለዶም ዘዕርፉ፣ ንእግዚኣብሔር ዝፈርሑ ክኾኑ እግዚኣብሔር ፍቓዱ እዩ። ስለዚ ንእግዚኣብሔር ከነማዕቁቦም ኢና። እግዚኣብሔር ይመስገን። እስኪ ፓስተር ዳንኤል ነጀው ክዕድሞ እየ እሞ ደቅና ክባርኾም እዩ። እግዚኣብሔር ይመስገን። እስኪ ንጸልየሎም፣ ኩላህና ኣእዳውና ኣልዒልና ንጸልየሎም እስኪ። ሃሌሉያ። We are going to pray for you. Close your eyes, bow your heads. Thank you. ኩሉ ጉባኤ ኣምላኽ የማናይ ኢዱ ኣልዒሉ እግዚኣብሔር ኣብ ዘመናቶም ኩሉ ክረአ ክጽሊ እዩ። ቃሉ የንብብ ኣለኹ። እግዚኣብሔር ጎይታና፣ ኣታ ንግርማኻ ኣብ ሰማያት ዝተኸልካዮ፣ ስምካስ ኮን ኣብ ኩላ ምድሪ ክንደይ ግሩም እዩ። ምእንቲ ተቓወምትኻ ነቲ ጸላእን ፈዳይ ሕነን ስቕ ከተብሎ፣ ካብ ኣፍ ቆልዑ ዝጠቡን ሓይሊ ኣዳሎኻ። ምእንቲ ተቓወምትኻ ነቲ ጸላእን ፈዳይ ሕነን ስቕ ከተብሎ፣ ካብ ኣፍ ቆልዑን ዘጥቡን ሓይሊ ኣዳሎኻ። እግዚኣብሔር ነመስግነካ ኣሎና። መመሊሱ ሓይሎም ይተሓደስ። ብስም እግዚኣብሔር ኣምላኽና እቶም ኣብ ቤት ኣምላኽና እተተኽሉ ይልምዑን ይፍረዩን። ክሳዕ ዕርግናኦም ብጎይታ ብየሱስ ዝተሓለዉ ይኹኑ። ነዛ ዓለም እዚኣ ዘይጠቕሙ ይኹኑ። ንኽብርኻ ዝተወፈዩ ይኹኑ። ካብ ቤትካ ንባርኾም ኣሎና። ብስም እግዚኣብሔር ተባረኹ። ጥዕናኹም ይባረኽ። ምእታው ምውጻእኩም ይባረኽ። ወለድኹም ይባረኹ። ናይ ወለድኹም ጥዕና ይባረኽ። ነቶም ኣብ ምድርና ዘለዉ ቅዱሳን እግዚኣብሔር ኣምላኽ፣ ነዞም ህፃናት እዚኣቶም፣ ነቶም ኣብ ስደት ዘለዉ ንኹላቶም ካብ ቤት እግዚኣብሔር ንባርኾም ኣሎና። ጸጋ ካብ ልዕሊኦም ይኹን፣ ኣይትፈለዮም። ሓይሊ ካብ ልዕሊኦም ግለጽ። ክሳዕ ዝዓብዩ ኣይንጸበዮም። እግዚኣብሔር ጸጋ ካብ ልዕሊኦም ይገለጽ። ኣባታቶም ኮንካ ተዛረበና እግዚኣብሔር። ሩና ይውፅኡ እግዚኣብሔር፣ ፍልጠትካ ዘዘክሩና ይውፅኡ። ጸጋ ካብ ልዕሊኦም ይኹን እግዚኣብሔር። ቅብኣዮም፣ ዘይትኻ ናብ ልዕሊኦም ይፍሰስ። ዘለኣለሞም ባርኽ። ጀጋኑ ይውፅኡ፣ ንኣኻ ዝጨከኑ ይውፅኡ፣ ንወንጌልካ ዝተፈለዩ ይውፅኡ። ብስም እግዚኣብሔር ንባርኾም ኣሎና። ጸጋ ካብ ልዕሊኦም ይኹን። ጸጋን ሰላምን ይብዝሓልኩም ብጎይታ ብየሱስ ክርስቶስ ስም፣ ኣሜን። ቃል እግዚኣብሔር ትሰምዕ፣ ናይ ሕውነት መንፈስ ትካፈል፣ ህላውነት እግዚኣብሔር እስምዓካ፣ ስምዓካ ጥራይ ዘይኮነስ እግዚኣብሔር ርትዒ፣ ብቓሉ ርትዒ፣ ብመንፈሱ ርትዒ። ኣምላኽ ዝተመስገነ ይኹን። መዘምራን እግዚኣብሔር ይባርኩም። ጽቡቕ ናይ ኣምልኾ ግዜ ነይሩና። ድሕሪ ቃል ኣምላኽ ናይ ድራር ጎይታ ስርዓት ኣለና። ድሕሪኡ እውን ካልእ ስርዓት ኣለና። ስለዚ ተዓጊስኩም ክትጽበዩ ኢኹም። እግዚኣብሔር ዝተመስገነ ይኹን። ስለዚ ሎሚ ብቓል ዘገልግለና ሓውና ፓስተር ግርማይ እዩ። ወልካም ፓስተር ግርማይ። ሰላም ኣምላኽ ንዓኻትኩም ይኹን። ከመይ ቀኒኹም? ኢየሱስ ጎይታ እዩ። ድምፅኹም ኣስምዑኒ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። እግዚኣብሔር ይመስገን። እዚ ነምልኾ ኣምላኽ ህያው ኣምላኽ እዩ። ዝዓዪ ኣምላኽ፣ ዝሰርሕ ኣምላኽ፣ ዝገብር ኣምላኽ እዩ። ሎማዓንቲ ድማ እግዚኣብሔር ክገብር እዩ። ሓደ ነገር እየ ዝኣምን ኣነ ኩሉ ግዜ፣ እግዚኣብሔር ንህዝቡ ስቕ ኢሉ ኣይእክብን እዩ። እግዚኣብሔር ዝዓቆረልና፣ ዘዳለወልና፣ ክብለና ዝደለየ ድሃዩ ከስምዓና ኣምፂና ኣሎ። በጋጣሚ ኣብዚ ቦታ እዚ ዝመፀ ወላ ሓደ ሰብ የለን። ኣሜን ዶ? ምኽንያቱ እግዚኣብሔር በጋጣሚ ኣይሰርሕን እዩ። መፂእኻ ኣለኻ፣ ሓንሳ ሓንሳ እንታይ ንብል ኢና? መፂና ቃል ኣምላክ ክንሰምዕ ከለና፣ ዋይ፣ ክሶ ተዝህሉ እኮ እዚኣስ ንዑ እያ ኢና ንብል ኢና። ንዑ ተትኸውን እግዚኣብሔር መምፆ ነይሩ ብዚኣ። ስለዚ እስኻ መፂእኻ ኣለኻ፣ እስኺ መፂእኺ ኣለኺ፣ ንዓኺ እግዚኣብሔር ክዛረበኪ እዩ። እስከ ክንጽሊ ኢና። እግዚኣብሔር ይመስገን። ሃሌሉያ። ኢየሱስ ጎይታ እዩ። ሎማዓንቲ እግዚኣብሔር ከም ዝኣተናዮ ክንምለስ ኣይገድፈናን እዩ። ህያው ኣምላኽ ስለ ዝኾነ ቃሉ ከምኡ ብለና፣ ነታ እትደልዮ ነፍሲ እግዚኣብሔር ሰናይ እዩ። እስከ ንጸባበዮ ንጎይታ። ሓንቲ ቃል ህይወትና ክትልውጥ ትኽእል እያ። ሓንቲ ቃል ነገራትና ክትገላበጥ ትኽእል እያ። ሓንቲ ቃል ናብ በሪኽ ከተውፅኣና ትኽእል እያ። ሓንቲ ቃል ዝበለጽና ንእግዚኣብሔር እንኸውን ሰባት ክትገብረና ትኽእል እያ። ስለዚ ሓንቲ ቃል ተዛረብ ጎይታ ንበሎ። ንማንም ደይኮነ ጎይታ ንዓይ እስከ ንበሎ። ሳሙኤል መጀመርያ ድምፂ ኣምላክ ከይተለማመደ ከሎ፣ ድምፂ ክመፆ ከሎ ኤሊ እዩ ድመስሎ ነይሩ። ናብ ኤሊ ድኸይድ ነይሩ መመላሊሱ። ግን እግዚኣብሔር እዩ ድዛረቦ ነው። ሕጂ እውን ኣሕዋተይ ንእግዚኣብሔር ንጸበዮ። ናይ ሰባት ዘረባ ኣብ ህይወትና ለውጢ ኣይምጽን እዩ። ናይ ስጋን ደምን ዘረባ ኣብ ህይወትና ለውጢ ኣይምጽን እዩ። ናይ መንፈስ ቅዱስ ዘረባ ግና ከምቲ ሳሙኤል ድበሎ፣ "እኔኹ ባርያኻ ተዛረበኒ" ኢሉ። ካብ ሽዑ ንኔው ድምፂ ኣምላኽ ኣጽሪቑ ክሰምዕ ጀሚሩ። ንህዝቢ ኣምላኽ ድማ ዝጠቅም ሰብ ኮይኑ። ስለዚ እግዚኣብሔር ይመስገን። ሎሚ ድማ እስከ ንእግዚኣብሔር እስከ ከምኡ ንበሎ፣ "ጎይታ፣ እነሆልኩልካ፣ ኣነ መጺአ ኣለኹ፣ ተዛረበኒ፣ ከም ዝኣተኽዎ ክምለስ ኣይደልን እየ" ንበሎ። እስከ ንጸባበዮ። እግዚኣብሔር ይመስገን። ናይ እግዚኣብሔር መንፈስ ኣብ ማእኸል ህዝቢ ኣሎ። እግዚኣብሔር ይመስገን። እግዚኣብሔር ከዓ ብመንፈሱ እዩ ዝግልገል። ስለዚ እግዚኣብሔር መንፈሱ ከገልግለና ኣብ ማእኸልና ስለ ዘሎ ጎንና ደሎ ንረስዓዮ። ኣዒንትና ናብ ጎይታ ንግበር። እግዚኣብሔር ንዓኻ ዝኸውን ቃል ኣለዎ። እግዚኣብሔር ንዓኺ ዝኸውን ቃል ኣለዎ። ሎማዓንቲ ተሲእክ ተባራቢርክ ክትከዲ ኢኺ። ሓወይ እውን ተሲእካ ተባራቢርካ ክትከይድ ኢኻ። ካብ ህላውነቱ ዝተለዓለ ኢየሱስ ኣብ ዘለዎ ነገራት ይለዋወጥ እዩ። ኣብቲ መንፈስ ጎይታ ዘለዎ ሓርነት ኣሎ። ኣብቲ ጎይታ ዝተረኸቦ ነገር ነገራት እዩ ዝጽብቕ። ኣብቲ ናይ ቃና ናይ ገሊላ ኢየሱስ ምስ ተረኸበ፣ ሃሌሉያ፣ ዘዳለውዎ ብዙሕ እኮ ነገር ነይሩ እዩ። ናይ ሰብ ነገር ይውዳእ እዩ። ናይ ሰብ ነገር መወዳእታ ኣለዎ። እቲ ጎይታ ዘምጽኦ ግን ዝጸበቐ ነይሩ። እቲ ጎይታ ዘምጽኦ ግን ዝበለጸ ነይሩ። ንሰባት ዘገርም ኮይኑ፣ እቲ ቀዳማይ ደኣ ንምንታይ ክብሉ ጀሚሮም። ናይ ጎይታ ነገር ንጸበ፣ ክገርመና እዩ፣ ከደንቐና እዩ። ንጎይታ ንጸባበዮ እስከ። ሃሌሉያ፣ ጎይታ ተመስገን፣ ኣነ የመስግነካ ኣለኹ። ንኹሉ ነገርና ክልውጥ ዝኽእል ጎይታ ኣለና። ንኹሉ ነገርና ከጸብቕ ዝኽእል ጎይታ ኣሎ። ከምዚ ክንዝምሮ ዝጸናሕና፣ ምንጪ ጽቡቕ ነገርና እግዚኣብሔር እዩ። እሱ ምሉእ ስለ ዝኾነ፣ ምሉእን ጽቡቕን ውህበት ድማ ካብኡ ጥራይ ዝርከብ። ስለዚ እግዚኣብሔር ይመስገን፣ ጎይታ ሎሚ ንዓኻ ዘዕግብ ነገር ኣለዎ። ሃሌሉያ። ነገራትና ከጸብቕ ጎይታ መንፈስ ቅዱስ ኣብ ማእኸልና ኣሎ። ሃሌሉያ። ነገራትና ክዕሪ ጎይታ ኣብ ማእኸልና ኣሎ። ንኹሉ ነገረይ ጽቡቕ ጌርካዮ፣ እንታይ ኣሎ ጎዲሉ ንስብ? ኢየሱስ ካብ ሃለወ እውን እንታይ ኣሎ ጎዲሉ ንዝብሎ? የብለይን፣ የብለይን ዝብሎ፣ የብለይን፣ የብለይን ዝብሎ። ንኹሉ ነገረይ ጽቡቕ ጌርካዮ፣ እንታይ ኣሎ ጎዲሉኒ ዝብሎ? እንታይ ኣሎ ጎዲሉኒ? እስከ ንጸባበዩ ኣሕዋተይ። ንኹሉ ነገረይ ጽቡቕ ጌርካዮ፣ እንታይ ኣሎ ጎዲሉኒ ዝብሎ? ዝጎደለ ነገር ሎሚ ክምላእ ኣሕዋተይ። ዝጎደለ ነገር ክምላእ እዩ። ሃሌሉያ። ዝጎደለ ነገር ክጽብቕ እዩ። የብለይን፣ የብለይን ዝብሎ፣ የብለይን፣ የብለይን ዝብሎ። ንኹሉ ነገረይ ጽቡቕ ጌርካ። ሃሌሉያ ኢየሱስ። እንታይ ኣሎ የብለይን ዝብሎ? ኢየሱስ ካብ ኣሎ፣ ኢየሱስ ድሕር ኣለካ፣ ኩሉ ነገር ኣለካ። ሃሌሉያ። እቲ ኢየሱስ ዘለዎ ኩሉ ኣለዎ። ጎይታ ይመስገን። ወላ ሓንቲ የብለይን፣ የብለይን ዝብሎ። ንኹሉ ነገረይ ጽቡቕ ጌርካዮ፣ እንታይ ኣሎ የብለይን ዝብሎ? እንታይ ኣሎ የብለይን ዝብሎ? የብለይን፣ የብለይን ዝብሎ፣ የብለይን፣ የብለይን ዝብሎ። የብለይን፣ የብለይን ዝብሎ፣ የብለይን፣ የብለይን ዝብሎ። እንታይ ኣሎ የብለይን ዝብሎ፣ እንታይ ኣሎ የብለይን ዝብሎ። ሃሌሉያ፣ የሱስ ጎይታ፣ የሱስ ጎይታ፣ የሱስ ጎይታ፣ የሱስ ጎይታ። ስለ ዘለኻ ነገራት ምሉእ ይኸውን። ሕቶታት ይምለስ። ሕማም ዘበለ ኩሉ ይፍወስ። ማእሰርቲ ኩሉ ይፍታሕ። ኣርዑት ኩሉ ይወድቕ። ኣጋንንቲ ይርዕዱ፣ ነፍሳት ይድሕና። የሱስ ወዲ ኣምላክ ካብ ምህላውካ ዝተለዓለ፣ ሃሌሉያ። ንስኻ ተለኻ ነገራት ይጽብቕ፣ ሃሌሉያ። ከም ቃልካ ድማ ኣብ ማእኸል ህዝብኻ ስለ ዘለኻ፣ ሎማዓንቲ ድማ ነገርና ስለ ዝጽብቕ፣ ሃሌሉያ። ነገርና ስለ ዝምዕርግ፣ ነገርና ስለ ዝመልእ፣ ሃሌሉያ። ኣነ የመስግነካ ኣለኹ ካብ ህላውነትካ ዝተለዓለ። ሻካ ላባ ፋላባ ሸደ ቴቦ ላባ ሻዳ ካንዳዳ ላባ ሸደ። ኦ ሃሌሉያ፣ ጎይታ ኢየሱስ፣ ኣነ የመስግነካ ኣለኹ እግዚኣብሔር። ኣነ የመስግነካ ኣለኹ እግዚኣብሔር። ኣታ ኩሉ ከኣሊ እግዚኣብሔር፣ ዝጨንቀካ ዘየለ እግዚኣብሔር፣ ኤልሻዳይ ዝኾንካ እግዚኣብሔር፣ ሎሚ እውን ነገራት ከተዐሪ፣ ከተተስኣና ጎይታ፣ ከተበራብረና ጎይታ፣ መጺና ኣለና። ካብ ሰብ ደሊና ኣይመጻናን ኣብዚ ቦታ እዚ። ምንጪ ኩሉ ጽቡቕና። ሃሌሉያ። የሱስ፣ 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 የሱስ። ሃሌሉያ። ቴቦራ ባሻ ካንዳላላባ ፋዳ ካሸኔ። ኢድካ ትዘርጋሕ፣ ሎማዓንቲ ኣነ ይጽሊ ኣለኹ። ኢድካ ትዘርጋሕ ብኢየሱስ ክርስቶስ ሽም። ሃሌሉያ። ከምታ ናይ መጀመርያ ቤተ ክርስቲያን ብሽም እቲ ቅዱስ ወድኻ የሱስ ኢድካ ዘርግሕ ምስ በሉኻ ተኣምር ድንቂ ዝኾነ ኣነ ይጽሊ ኣለኹ ብኢየሱስ ክርስቶስ ሽም። ሽኩላባ ፋዳ ካንዳላ። ለውጢ ይኹን እግዚኣብሔር ኣቦ። ሽኩላባ ፋዳ ካንዳላ። ሽኩላላባ ፋዳ ካንዳላላላ። ጸላኢ ይሕፈር ሎማዓንቲ። ጸላኢ ይሕፈር ሎማዓንቲ። ጸላኢ ይሕፈር። ሃሌሉያ። ጸላኢ ይሕፈር። ጸላኢ ይሕፈር። ሃሌሉያ። ህዝብኻ እግዚኣብሔር ቀኒዑ ይውጻእ ካብዚ ቦታ እዚ። ኣነ ይጽሊ ኣለኹ። ህዝብኻ ቀኒዑ ይውጻእ ብሽም የሱስ። ጎይታ፣ ሎሚ ቃልካ ንምትሳእ ይምጻልና ኣቦ። ድምፅኻ፣ ሃሌሉያ፣ ደሃይካ ንህዝብኻ የተስእ፣ የበራብር፣ የበርትዕ እሞ ሎማዓንቲ ጎይታ ደሃይካ ኣብ ማእኸልና ብሓይሊ መንፈስ ቅዱስ ንውሽጥና ክትዛረበና ኣነ ይጽሊ ኣለኹ። ብጎይታይ መድሓኒየ ብኢየሱስ ክርስቶስ ሽም። ሻካላባ ፎላባሽ። ኢየሱስ፣ ኢየሱስ፣ ጥዑም ሽም ኢየሱስ። ፈውሲ ይኹን፣ ኣነ ይጽሊ ኣለኹ። ፈውሲ ይኹን ብሽም ኢየሱስ። ምትሳእ ይኹን ብሽም ኢየሱስ። ምብርባር ይኹን ብሽም ኢየሱስ። ምልዓል ይኹን ብሽም ኢየሱስ። ምንቕቓሕ ይኹን ብሽም ኢየሱስ። ኣነ ይጽሊ ኣለኹ ብጎይታይ መድሓኒየ ብኢየሱስ ክርስቶስ ሽም። ሻካላባ ፋና ዲሞላባ ፋና። ኣቦ፣ ሃሌሉያ። ክብሪ ይበካ ኣለኹ ኢየሱስ። ከም ቃልካ ኣነ ኣብ ማእኸልኩም ኣለኹ ዝበልካ፣ ኣብ ማእኸልና ስለ ዘለኻ፣ ወዲ ህያው ኣምላኽ ኢየሱስ፣ ኣብ ማእኸልና ስለ ዘለኻ፣ ከም ዝኣተናዮ ኣይንምለስን ኢና። ቃልካ ፈውሲ እዩ። ኣብ ቃልካ ሓይሊ ኣሎ። ኣብ ቃልካ ምትሳእ ኣሎ። ኣብ ቃልካ ኣርዑት ምስባር ኣሎ። ኣብ ቃልካ ሓይሊ ኣሎ። ኣብ ቃልካ እግዚኣብሔር ሆይ ምስጋር ኣሎ። ሎሚ ብሽም ኢየሱስ ኣነ ይጽሊ ኣለኹ። እዚ ቃል እዚ የሳግረና፣ ካብ ዘለናዮ የውፅኣና። የበራብረና፣ የንቅሓና፣ የተስኣና። ኣነ ብሽም የሱስ ይጽሊ ኣለኹ። ቴሞራ ካሻዳ ካንዳዳዳ። ጎይታ፣ ስለዛ መዓልቲ እዚኣ ተመስገን። እንባረኸላ መዓልቲ፣ እንፍወሰላ መዓልቲ፣ እንጸናንዓላ መዓልቲ፣ እግዚኣብሔር ሆይ፣ ንትስኣላ ንንቕሓላ መዓልቲ ስለ ዝገበርካልና። በዛ መዓልቲ ኣምላኽ ዝፈጠራ ይተሓጎስ ባህ እውን ይበለና ተባሂሉ ተጻሒፉ። ስለዛ ብርኽቲ መዓልቲ ነመስግነካ ኣለና። እዛ መዓልቲ እዚኣ ከምተን ካልኦት መዓልቲ ስለ ዘይኮነት፣ እግዚኣብሔር ኣቦ ሓድሽ ነገር ንህዝብኻ ስለ ዘለካ፣ ኣብ ጸጽባሕ ሓድሽ ኢኻ ንስኻ። ብናይ ትማሊ ኣይትባርኽን፣ ብናይ ትማሊ ኣይትበጽሕን። ንህዝብኻ ብሓድሽ በረኸት ትራኸብ ኣምላኽ ኢኻ። ሎሚ እውን ካባኻ ደሊና መጺና ኣለና እሞ፣ ስለ ትዛረበና ድማ ነመስግነካ ኣለና። ምኽሪ ጸላኢ፣ ሓሳብ ኣጋንንቲ ኣነ ይኣስር ኣለኹ። ክርዳድ ዝዘርእ ኣብቲ ህያው ዝኾነ ቃል ሕማቕ ሓሳብ ክዘርእ ዝለኣኽ ኩሉ ክፉእ መንፈስ ብሽም ኢየሱስ እወቅዕ ኣለኹ ኣነ። በኢየሱስ ክርስቶስ ሽም ካብዚ ኣከባቢ እዚ ክርሕቕ ብስልጣን ይእዝዝ ኣለኹ። በኢየሱስ ክርስቶስ ሽም ምኽሪ ኣጋንንቲ የፍርስ ኣለኹ። ሓሳብ ጸላኢ የፍርስ ኣለኹ። ነዛ ኣካል ክርስቶስ ዝኾነት ማሕበር ክዋጋእ ዝተለኣኸ፣ ዝተመኽረ ምኽሪ ናይ ኣጋንንቲ በኢየሱስ ስም ሓሳቡ ምኽሩ የፍርስ ኣለኹ። ጎይታ፣ ሓሳብካን ምኽርኻን ከጸልምት ዝኽእል ዋላ ሓደ ስለ ዘየለ፣ ሕጂ እውን ብዘይ ምኽልካል ኣብ ማእኸልና ከም ድላይካ ጌርካ ተመላለስ። ኣብ ማእኸልና፣ እወ፣ ኣብ ማእኸልና ማንም ከቢሩ ኣይረአ። ኩሉ ክብሪ ተጠቕሊሉ ንዓኻ ይኹን። ብሽም ኢየሱስ ንጽሊ። ኣሜን፣ ኣሜን። ሃሌሉያ። ኢየሱስ ጎይታ እዩ። ሃሌሉያ። ኢየሱስ ጎይታ እዩ። ሎሚ እግዚኣብሔር ክዛረበኒ እዩ ኢልኩም ዝመጻኹም እስከ ኢድኩም ኣርእዩኒ። ኦ፣ ብዙሓት ኢድኩም ኣየልዓልኩምለይ ኣለኹም። ክጽበየኩም እየ፣ ምኽንያቱ ከም ተታዳለናዮ። ኣብ መጽሓፍ ቅዱስና እንድሕር ርኢናያ፣ እታ 12 ዓመት ደም ዛሕዛሕ ዝብላ ዝነበረት ካብ ቤታ እያ። እንታይ ኢላ? "እንተ ተንኪፈዮ" ኢላ ክትመጽእ ከላ እያ እኮ። እንድሕር ንጎይታ ደሊናዮ መጺእ ኣይሕፍረናን እዩ። ኣነ እሱ እየ ዝኣምን። ሱቕ ኢልና ኣይንእከብን ኢና። እግዚኣብሔር ይመጽእ፣ እንታይ ይብል ቃል ኣምላኽ? ስቕ ድማ ኣይብልን። ዝገብሮ ነገር ኣለዎ ማለት እዩ። ስለዚ እቶም ኢድኩም ደይረኣኹምኒ ሓሳብኩም ቀይሩ። ሕጂ ክዛረበኒ እስከ በሉ። እግዚኣብሔር ክዛረበኒ እዩ። እግዚኣብሔር ክዛረበኒ እዩ። ጎይታ ይመስገን። ስለዚ ዝዛረብ ኣምላኽ እዩ። ንሃና ኣምላኽ ከምቶም ናይ ኣህዛብ ኣምላኽ ኣይኮነን። ዝዛረብ ኣምላኽ፣ ኣፍ ዘለዎ፣ እዝኒ ዘለዎ ዝሰምዕ፣ ኣእዳው ኣለዎ ይድህስስ። ከምቶም ናይ ዓለም ኣማልኽቲ ተሸኪሞሞም ዝኸዱ ደይኮነስ፣ ዝሽከመና፣ ዝጸረና ኣምላኽ ኣለና። እግዚኣብሔር ይመስገን። ስለዚ በዚ ጎይታ እዚ ደስ ክብለና ይግባእ። እግዚኣብሔር ይመስገን። ስለዚ ሎማዓንቲ ድማ ይኣምን እየ ጎይታ ንነዊሕ ግዜ ኣብ ልበይ ዘቐመጦ ሓደ ሓሳብ ኣሎ። ዝሓለፈ ተኸታታሊ ዘካፈልኩኩም ቃል እንድሕር ሒዝኩሞ ኮንኩም ሓደ ነገር እዩ። እግዚኣብሔር ንማሕበሩ ከተስኣ ይደሊ ኣሎ። እግዚኣብሔር ነቲ ህዝቡ ከተስኦ ይደሊ ኣሎ። ተደጋጊሙ ዝመጻኒ ነገር እንተሃለዎ ንሱ እዩ። ኣብ ነፍሲ ወከፍና እግዚኣብሔር ዘቐመጦ ክቡር ነገር ስለ ዘሎ፣ እግዚኣብሔር ንማሕበሩ ኣብዚ ናይ መጨረሻ ዘመን ከተስኣ ይደሊ ኣሎ። እግዚኣብሔር ይመስገን። ስለዚ ሎማዓንቲ ድማ ጎይታ ኣብ ልበይ ዘቐመጦ ምትሳእ ዝብል ነገር እዩ። ሂበዮ ዘለኹ ኣርእስቲ ጎይታ እግዚኣብሔር ንኢያሱ ዝበሎ እዩ። ኢያሱ ሕጂ ተስእ ኢልዎ። ሙሴ ምስ ሞተ፣ ብድሕሪኡ ሙሴ እዩ ካብ ግብፂ ከውፆም ከሎ፣ እግዚኣብሔር ብሙሴ ክጥቀም ከሎ፣ በቃ ኩሉ ነገር ብሙሴ እዩ ዝግበር ነይሩ። እንዲያውም ከማን ካብ ብዝሒ ምግባር ተላዕለ እንታይ ክብሉ ጀሚሮም? ቧ፣ እግዚኣብሔር ንዓና ከይዛረበና እንድዩ፣ ሙሴ ጥራይ ድዩ ሰብ ዘሎ እስካብ ምባል በፂሑ። እንታይ ማለት እዩ? እግዚኣብሔር ብሙሴ ብሓይሊ ይሰርሕ ነይሩ፣ ባሕሪ ከፊሉ ድማ ኣስጊርዎም። ድሕሪኡ ግን ሙሴ ምስ ሞተ ነገራቶም እዩ ጽልምት ኢልዎም። ባ፣ ሕጂ ደኣ ሙሴ ከይዱ እንታይ ክኸውን እዩ? እዚ ዝተቐብአ ኣምላኽ ዘልዓሎ ሰብ እንድሕር ከይዱ ደኣ እንታይ ክኾነና ኢሎም ዝጸልመቶም ኮይኑ ይስምዓኒ። በቃ ጽልምት ኢልዎም። እግዚኣብሔር ግን ሰብ ነይርዎ፣ ኢያሱ ነይርዎ። ንኢያሱ እንታይ ኢልዎ መስለኩም? ኣብቲ ቀዳማይ ምዕራፍ፣ ኢያሱ ቀዳማይ ምዕራፍ ደሎ፣ ሕጂ ተስእ ዝብል ኣርእስቲ እንደ ሂበያ ዘለኹ፣ እግዚኣብሔር ይመስገን። ኣብ ኢያሱ ምዕራፍ 1 ከንብብ እየ፣ ካብ 2 እስካብ 6 ዘሎ። ሙሴ ባርያይ ሞተ፣ ሕጂ ድማ ተንስእ፣ ንስኻን ብዘሎ እዚ ህዝቢ እዚ ናብታ ኣነ ንኣታቶም ንደቂ እስራኤል ዝህቦም ምድሪ ነዚ ዮርዳኖስ ተሳግሮ። ከምቲ ንሙሴ እተዛረብክዎ፣ ከብዲ እግርኹም ዝረገጸታ ዘበለት ቦታ ንኣኻትኩም ሂበኩም ኣለኹ። ደብኩም ካብ በረኻን ካብዚ ሊባኖስን ክሳዕ እታ ዓቢ ርባ ኤፍራጣስ፣ ብዘላ ምድሪ ሔታውያን ክሳዕ እታ ኣብ ምዕራብ ጸሓይ ዘሎ ዓቢ ባሕሪ ክኸውን እዩ። ሙሉእ ዕድሜኻ ዝቃወመካ ሰብ የልቦን። ምስ ሙሴ ከም ዝነበርኩ ምሳኻ ድማ ክኸውን እየ። ኣይሓድገካን ኣይጥንጥነካን እውን። እታ ነቦታቶም ክህቦም ዝመሓልኩሎም ምድሪ ንስኻ ነዚ ህዝቢ እዚ ከተረስትዮም ኢኻ እሞ ጽናዕ ትባዕ። እግዚኣብሔር እንታይ ይደሊ ዘሎ? ነዚ ከምኡ ዘይተጸበየ ሰብ እንታይ ክብሎ ከሎ ንርአ? ሕጂ ድማ እንታይ ግበር ኢልዎ? ተስእ። ሕጂ እዛ ክልተ ቃላት እንደ ተጠቒመን ዘለዉ፣ እታ ሕጂ ትብልን ተስእ ትብል ነገር ኣለዋ። ክልተ መልእኽቲ ዘለዎ ንሰን። እታ ሕጂ ትብል ነገር እንድሕር ርኢና ናይ ግዜ ነገር እያ ተርእየና። ሕጂ ዝብል ነገር ሕጂ እዩ። ሓንሳብ ሓንሳብ ጽባሕ፣ ድሕሪ ጽባሕ፣ ትማሊ ዝብል ነገር ብዙሕ ነገር ኣሎ። እዚኣ ግን ትብል ዘላ ሕጂ ክትስእ ተኾንካ ጽባሕ ደይኮነ፣ ትማሊ ተስኤ ደይኮነ፣ እንታይ እያ ትብል ዘሎ? ሕጂ። ናይ ግዜ ኣብ ልዕሊኡ ድማ እቲ ሕጂ ዝብል ነገር ድማ ከርእየና ከሎ እንታይ ይገልጸልና ድማ፣ ኤርጀንት ምዃኑ ምሽ ኣሎ። ሕጂ ድሕሪ ኢልካዮ ሕጂ ዘመልክት ከምዚ ዶንጊኻ ገለ ደይኮነ፣ በቃ ብቕልጡፍ ህጹጽ ዝኾነ ነገር ከም ዝኾነ እዩ ደርእየና። ኣብ ልዕሊኡ እታ ተንስእ ትብል ነገር ድማ ምብርባር፣ ደው ምባል፣ ምትሳእ፣ ብፍላይ ድማ ምስ ዝሞተ ነገር እውን ዝትንስእ ነገር ከም ዘሎ ነገር ገይሩ እዩ ዝዛረብ ማለት እዩ። ስለዚ ክልቲኤን እዋናዊ፣ ኣብቲ እዋን እቲ ዘድልዮም ዝነበረ ነገር ንጽባሕ ደይኮነ፣ ድሕሪ ጽባሕ ደይኮነ፣ ነቲ ንኢያሱ ዝተዋህቦ መልእኽቲ ሕጂ ተስእ ዝብል ነገር እዩ ነይሩ። ንቤተ ክርስቲያን እዚ መልእኽቲ እዩ ዘለኒ። ሕጂ ተንስኢ። ሓንሳብ ሓንሳብ እግዚኣብሔር ኩሉ ግዜ ክዛረብ ከሎ እንታይ፣ እታ ናይ ምድሓን መዓልቲ መዓስ እያ ዝብለና? ጽባሕ ኣይኮነትን። እግዚኣብሔር ብሕጂ ዝሰርሕ ኣምላኽ እዩ። That's why እዩ ብትማሊ፣ ናይ ትማሊ ደይኮነ፣ ጽባሕ ከኣ ኣይትጨነቑ። ናይ ሕጂ፣ እግዚኣብሔር ናይ ሕጂ ኣምላኽ እዩ። ንዓኻ፣ ንዓኺ ድማ እግዚኣብሔር እንታይ ዝብል ዘሎ? ሕጂ ክትስእ ይደልየክ ኣለኹ። ስለዚ ንኢያሱ እዚ ክዛረቦ ከሎ እቲ ሕጂ ዝብል ነገር ንሕጂ ከም ዝኾነ፣ ጽባሕ ደይኮነ፣ ድሕሪ ጽባሕ ደይኮነ፣ ካልኣይ ነገር ድማ ክትስእ ከም ዘለዎ እዩ ዝዛረቦ። ብፍላይ ኣብዚ ሎማዓንቲ ክዛረቦ ኣብ ልበይ ተቐሚጡ ዘሎ ነገር፣ ኣብ ህዝቢ ኣምላኽ ክቡር ነገር ከም ዘሎ እፈልጥ እየ ኣነ። ብጣዕሚ ክቡር ነገር ኣሎ። That's why ዝሓለፈ እዋን ደጋጊመ የተዛረብኩ፣ ኣባኻ ጽቡቕ ነገር ኣሎ፣ ትጠቅም ኢኻ፣ ትጠቅም ኢኺ ኢለ ዝዛረብ ዝነበርኩ፣ ኣብ ህዝቢ ኣምላኽ ጽቡቕ ነገር ኣሎ። ኣብዚ ናይ መጨረሽታ ዘመን ግን ሰይጣን ዝተዋህበካ ቅብኣት፣ ኣባኻ ዘሎ ክቡር ነገር ክደፍን ክደቁስ እዩ ተላዒሉ ዘሎ። እግዚኣብሔር ከኣ ንማሕበሩ ከተስኣ ደልዩ ኣሎ። እግዚኣብሔር ከኣ ከልዕላ ደልዩ ኣሎ። ሕጂ ድማ ተስኢ ክብላ ደልዩ ዘሎ፣ እግዚኣብሔር ይመስገን። ስለዚ ሙሴ ምስ ሞተ እግዚኣብሔር ምንም ነገር ኣይገደሶን። ምኽንያቱ ብሙሴ ዝጥቀም ዝነበረ ንሱ ደኣ እምበር ሙሴ ኣይኮነን ኩሉ ነገር ዝገብር ነይሩ። እግዚኣብሔር እዩ ዝገብሮ ነይሩ። ስለዚ ምንጪ ኩሉ ጽቡቕ እግዚኣብሔር ስለ ዝነበረ መታን ከይደናገር ንኢያሱ እንታይ ኢልዎ? ከምቲ ምስ ሙሴ ዝነበርኩ፣ ስለዚ ኣይትፍራሕ፣ ዝቃወመካ ወላ ሓደ የለን ኢልዎ። በቃ ዘፍርሕ እኮ ብዙሕ ጸላእቲ ነይርዎም እንድዩ፣ ከመይ ገይረ ክኽእሎ ገልመል። እታ ቀንዲ ግን እንታይ እያ ነይራ መስለኩም? ኣነ ምሳኻ ተኾይነ እኹል እዩ። እኹል። የሱስ ምሳኻ እንተኾይኑ፣ ጎይታ ምሳኻ ተኾይኑ፣ ኣነ ተደመሮ የሱስ ንስዕር። ኣሜን። እግዚኣብሔር ይመስገን። ጎይታ እንተሎ ኩሉ ግዜ ሰዓሪ ኢኻ። That's why ንኢያሱ እንታይ ኢልዎ? ናትካ ነገር ደይኮነ ኣነ። እስኻ ብክእለትካ ደይኮንካ፣ ዋላ ሙሴ ክመጽእ ከሎ እኮ ክጽውዖ ከሎ ዝጸብጸቦ ነገራት ነይሩ እኮ። ኣነ ደኣ ከምዚ እንዲ፣ ከምዚ እንዲ፣ ከምዚ። ኖ፣ ኣነ ምሳኻ ኣለኹ። ንኢያሱ ኸኣ ደጊሙ ዝዛረቦ ዘሎ፣ ኣነ ምሳኻ ኣለኹ። ስለዚ እንታይ ግበር? ክትስእ ከለኻ ከዓ ጽባሕ ደይኮነ፣ ድሕሪ ጽባሕ ደይኮነ፣ ትማሊ ደይኮነ፣ ሎማዓንቲ ሕጂ። እግዚኣብሔር ድማ ንማሕበሩ ኣምፂዎ ዘሎ መልእኽቲ ድማ ሕጂ ትትስኣሉ ሰዓት እዩ። ጽባሕ ኣይኮነን፣ ድሕሪ ጽባሕ ኣይኮነን። ብዙሕ ብፍላይ ድማ ናብዚ ሰሜን ኣሜሪካ ገጽና ምስ መጻና፣ ካብ ሃገርና ምስ ወጻና፣ ብዙሕ ግዜ ህዝቢ ኣምላኽ ብብዙሕ ነገር ጸላእ ክደቕሶ ከሎ ይረአ። ኣነ ዝፈልጦም መጋላግልተይ ዝነበሩ ሕጂ ዳርጋ ኣብ ኣገልግሎት የለዉ፣ ከመይ ብዙሕ ነገር ትጽበዮም የለውን። በቃ ዶላር ክጎዩ፣ ክረኽቡ ክጎዩ፣ በቃ ካብ መንፈሳውን ብጣዕሚ ይሓዝን ኣነ። ምኽንያቱ ብኦም ዝተጠቀምኩ፣ ጸግኦም ክቡር ዘሎ፣ ሕጂ ግን በቃ ደድሕሪ ካልእ ክጎዩ ደቂሶም። ንእግዚኣብሔር ዝኽርኢ ከሎ ብጣዕሚ ትሕዝኖ። ኣባኻ ክቡር ነገር ኣሎ። ክትድቅስ ኣይኮነን እቲ ነገር ተዋሂብካ ደሎ፣ እግዚኣብሔር ይመስገን። ብፍላይ እግዚኣብሔር ዝሞተ ነገር ከተስእ ከም ዝደለየ ኣብ ልበይ ዝመጸ መልእኽቲ። እግዚኣብሔር ሰለስተ ሓሳባት ክንርኢ ኢና። ቀዳማይ ነገር ዝሞተ ነገር እንተሎ እግዚኣብሔር ከተስኦ እዩ። ካልኣይ ነገር ድማ ክመውት ቀሪቡ ንዘሎ ነገር ድማ እግዚኣብሔር ከተስእ እዩ። ዘይሞተ ኸዓ በቃ ክመውት እዩ ዝብል መልእኽቲ ድሕር መጺኡ ድማ እግዚኣብሔር ድማ ንዑን ክዕርዮ እዩ። ኣብ ልበይ ዝመጸ ቀዳማይ ዝነበረ ናይ ኣልኣዛር ነገር እዩ። ናይ ኣልኣዛር ነገር እንድሕር ርኢናዮ፣ ኣልኣዛር ጎይታ ዝፈትዎ ዘፍቅሮ ከም ዝነበረ ኣብ ዮሃንስ ምዕራፍ 11 ንርኢ ኢና። ኣልኣዛር ግን ምስ ሞተ እንታይ እዮም ኢሎም ነይሮም? ኦሮማይ። ምሽቶ? ናብ ኢየሱስ ክርስቶስ ምስ መጸ እኮ ማርታ ባዕላ እንታይ ኢላቶ? ዶንጊኻ፣ ዶንጊኻ። እንተ ትነብር ነርካ ኣብዚ ሲ፣ እሱ እንታይ ምኾነን ነይሩ? ኣይምሞተን ነይሩ። ኣብ ምዕራፍ 11 ካብ 39 ጀሚርኩም ክትረኽብዎ ትኽእሉ ኢኹም። ሸዊት ሓፍተይ፣ እስኺ ክትሕግዘኒ ኢኻ፣ ኣነ እዚ ይትረፈኒ። ምሽቶ? ኣትፈለይ እዚ። ኣብ ዮሃንስ 11:39 40 እስካብ 40 እንታይ ይብል? ኢየሱስ ነዚ እምኒ ኣልዕልዎ በሎም። ማርታ ሓብቲ እቲ ምዉት ከኣ፣ "ጎይታይ፣ ራብዕቲ ገይሩ እዩ እሞ ፈጺሙ ጨንዩ እዩ" በለቶ። ሽዑ ቁጽሪ 40 እንታይ ኢልዎ? ኢየሱስ፣ "እንተ ትኣምንስ ክብሪ ኣምላኽ ምርኤኹ ዶ ኣይበልኩኽን?" በላ። እዚ ምስ በላ፣ "ኣልኣዛር፣ ንዓ ናብ ወጻኢ ውጻእ" ኢልዎ። ብኻልእ መገዲ እንታይ ዝብሎ ዘሎ? "ኣልኣዛር፣ ተስእ" እዩ ዝብሎ ዘሎ። እሳተን ኦሮማይ መይቱ እዩ፣ እንዲያውም ከማን እንታይ እንደሪኣ ዘለዋ? ኣርባዕተ መዓልቲ ገይሩ እዩ፣ ጨንዩ። እሳቶም ዝኣምንዎ ነገር ነይሩ፣ ናብኡ ትንትን ክኣቱ ይደልኒ፣ ግን እቲ ደልየ ዘለኹ ድምፂ ጎይታ የተስእ። ንኢያሱ ኣተስእዎ። ምሽቶ? "ሕጂ ተስእ፣ ምስ ሙሴ ከም ዝነበርኩ ምሳኻ ኣለኹ" ከም ዝበሎ፣ ኣብዚ ኸዓ ንማርታ ዝብላ ዘሎ ሓደ ነገር እዩ ዝብላ ዘሎ ንማርታ። "እንተ ትኣምንስ ክብሪ ኣምላኽ ምርኣኺ።" ሕጂ መልእኽተይ፣ እግዚኣብሔር ዝሃበኩም ዘቐመጠልኩም ጽቡቕ ነገር፣ ኦሮማይ ሞይቱ እዩ፣ ክንደይ ዓመት እንደ ገይረ፣ ኣብዚ ዘለኹም ዋላ ቤትኩም ኮንኩም ትሰምዑኒ ድሕር ኣለኹም የሕዋተይ፣ ኢየሱስ ከተስኦ ይኽእል እዩ። ዝጨነወ ዋላ ይኹን ክንደይ ዓመታት፣ ቅድሚ ክንድዚ ዓመት እንደ ደገልግል ነይረ፣ ሕጂ ደኣ ኦሮማይ ክንደይ ዓመት፣ ኖ፣ ጎይታ ከተስኣካ ይደሊ ኣሎ። ድምፂ ኢየሱስ ዘየተስኦ ዋላ ሓደ የለን። እግዚኣብሔር ከበራብር ይደሊ ኣሎ። ብድሕሪኡ እንድሕር ርኢና ምዕራፍ 12 ዮሃንስ እውን እንድሕር ከይድና፣ ኣብቲ እዋን እቲ ነቲ ዝተስአ ክርእዩ እዮም ዝመፁ ነይሮም። ምሽ? ኣብ ምዕራፍ 12 ካብ 10 እስካብ 11 እንታይ ይብል ሲ? ብዙሓት ኣይሁድ ብምኽንያት ኣልኣዛር እናኸዱ ብየሱስ ይኣምኑ ነበሩ እሞ፣ ሊቃውንትን ካህናትን ነልኣዛር ድማ ክቐትልዎ እንታይ ገበሩ? ተማኸሩ። ቅድሚኡ እውን ኣይደለዩን ነይሮም። ኣብዚ ኸዓ ንሪኦ ዘለና ዝተስአ ነገር ህይወት ዘሪኡ እንደገና ደው ክብል ዘይደሊ ጸላኢ ኣሎ። ትርኢ ኣለኹም እንታይ ምገብር ደሎ መስለኩም? ካብ መጀመርያ ጎይታ የሱስ ብዛዕባ ኣልኣዛር ክዛረብ ከሎ ደቂሱ ኣሎ፣ ከተንስኦ ንኺድ ገለ ምስ በሎም ኣይተረድኦምን ነይሩ። እዚ ምድቃሱ ግን ንምንታይ ኢልዎም? ንኽብሪ ኣምላኽ ኢልዎም። ኣብዚ ኸዓ ምስ ተስአ ኣልኣዛር ኣብታ ከተማ ምንዋጽ ኮይኑ፣ ዝሞተ ተሲኡ እዩ። ህይወት ተዘሪኡ። በቃ ምግልባጥ ምስ ኮነ ሽዑ ጸላኢ ዓቕሉ ጸቢብዎ። ንምንታይ? እቲ ዝተሰአ ነገር እንታይ ክገብሮ ደልዩ ይመስለኩም? ክቐትሎ ተማኸሩ ይብለና። ጸላኢ ደስ ዘይብሎ እቲ ኣባኻ ዘሎ ክቡር ነገር ሞይቱ ከይትስእ ናይ ጸላኢ ምኽሪ እዩ። ጎይታ የሱስ ድማ ንዕኡ ኣተሲኡ ንበረኸት፣ ንድንቂ፣ ንተኣምር ክገብረካ እዩ ዝደሊ። ኣባኻ ክቡር ነገር ኣሎ፣ ኣባኺ ክቡር ነገር ኣሎ ሓፍተይ። እግዚኣብሔር ድማ ዝደሊ ዘሎ እንታይ እዩ ድሕሪ ኢልናዮ? ክትስእ ነገርካ። ንዓለም መገረሚ ክትከውን፣ ብርሃን ክትከውን፣ ንድሕነት ክትከውን፣ የሱስ እዚ ገይሩ ብኣኻ ክትበሃል እግዚኣብሔር መገረሚ ክገብረካ ይደሊ ኣሎ። ጸላኢ ግን እንታይ ይደሊ እዩ? ንቕተሎ ኢሉ ክማኸር። ካብ መጀመርያ እውን ጸላኢ ክቐትል፣ ክሰርቕ፣ ክሓርድ ተዘይኮነ ንኻልእ፣ የሱስ ግን ህይወት ክህበካ፣ ከተስኣካ፣ ደው ከብለካ ኢሉ እዩ ዝመጽእ። እግዚኣብሔር ይመስገን። ኣብዚ ኸዓ ነልዓዛር ከምኡ ኮይኑ መጺሉ። ብዙሕ ነገር ኣብኡ ዝተዘርዘረ ነገር ኣሎ። ናይ ጎይታ ምምጻእ ግን እንታይ ነይራ መስለኩም? ንኣልዓዛር ንምትሳእ እያ ነይራ። እግዚኣብሔር ይመስገን። ስለዚ ኣሕዋተይ፣ ነገርና ዝሞተ ዶ ንብሎ ነገር ኣሎ? ናተይ ደኣ ክንደይ ዓመት እንዲ ገይሩ እዚ ጸጋ እዚ ጠፊኡ እንድዩ። ኦሮማይ ኣበይ ኣሎ ክብሎ፣ ኦሮማይ እንታይ እዩ ድብሎ ድሕር ኣሎ? ሎሚ መልእኽቲ ኣለኒ፣ ዜና ብስራት ኣለኒ። ጎይታ ከተስኦ ይኽእል እዩ ነገርካ። ክንደይ ዓመት ኣብ ገዛኹም ዝተዓጸኹም ኣሕዋተይ እንድሕር ኣለኹም፣ መልእኽቲ ኣለኒ ንዓኻትኩም። ኢየሱስ ከተስኣኩም ይደሊ ኣሎ። እንደገና ደው ከብለኩም ይደሊ ኣሎ። ዓለም ብኣኹም ክትግረም ክገብራ ይደሊ ኣሎ ጎይታ። ንቤተ ክርስቲያን እሱ እዩ ኣብዚ እዋን ዘሎ። ቤተ ክርስቲያን ተስኢ፣ ቤተ ክርስቲያን ተስኢ፣ ቤተ ክርስቲያን፣ ብፍላይ ድማ ንብርሃን ሰማይ ድማ መልእኽቲ ኣለኒ። ኣሜን ዶ? እታ ብርሃን ሰማይ ትብል ዘላሲ እንታይ እያ መልእኽታ መስለኩም? ናይ ሰማይ ብርሃን ኣብዚ ምድሪ እዚ ከተብርህ ምሽቶ? በቃ ናይ ጎይታ ዝኾነ ብርሃን ኣብዚ ምድሪ እዚ ከተብርህ ዝተጸውዐት ማሕበር እያ። ኣብ ኢሳያስ 60 ምዕራፍ ኣላ። ኩሉ ግዜ ኣብታ ሎጎ ናይ ብርሃን ሰማይ ደላ ሓሳብ ምዕራፍ 1 ቁጽሪ 2 ደላ። ኢሳያስ 60 1 2፣ ብርሃንኪ መጺኡ፣ ክብሪ እግዚኣብሔር ከኣ ወጺእልኪ እሞ እንታይ ግበሪ? ተንስኢ። ብርሃንኪ መጺኡ፣ ክብሪ እግዚኣብሔር ከኣ ወጺእልኪ እሞ ተንስኢ፣ ብርሂ። እንሆ ጸልማት ንምድሪ፣ ጣቓ ድማ ንህዝብታት የገልብቦም። ግናኸ እግዚኣብሔር ኣብ ልዕሌኺ ክወጽእ፣ ክብሪ እውን ኣብ ልዕሌኺ ከርኢ እዩ። ኣሜን ዶ? ኣሜን ዶ? ተስኢ ይብለኪ ኣሎ ማሕበር ኣምላኽ። ህዝቢ ኣምላኽ ተስኢ ኢኻ ትበሃል ዘለኻ። ነዛ ምድሪ እዚኣ ጸልማት ኣጎልቢብዋ ኣሎ። ጸላኢ ብብዙሕ ነገር ከይትስእ ከምዚ ነልዓዛር ክቐትልዎ ዝደለዩ ንቤተ ክርስቲያን ድማ ብዝተፈላለየ ነገር በቃ ልምስቲ ክገብራ ድጽዕር ጸላኢ ኣሎ። እግዚኣብሔር ከኣ ብኣንጻሩ ከተስኣኪ ይደሊ ኣሎ። ማሕበር ኣምላኽ እግዚኣብሔር ድማ ሎሚ ከተስኣኪ ይደሊ ኣሎ። እግዚኣብሔር ይመስገን። ካብ ድቃስ እንበራበረሉ ሰዓት እዩ። ንጎይታ ደው እንብለሉ፣ ነቲ ተጸዋዕናሉ ዓላማ ጠጠው እንብለሉ ግዜ ሕጂ እዩ። ሓንሳብ ሓንሳብ እንታይ ኢና ንብል? ብብዙሕ ነገር ንተሓዝ እሞ፣ ደሓነይ ጽባሕ ከገልግል ክጅምር እየ፣ ጽባሕ ጠጠው ክብል ክጅምር እየ፣ በቃ እሞ ደሓነይ። እታ መልእኽቲ ግን መጺኣ ደላ ግን እንታይ እያ ትብል ደላ መስለኩም? ሕጂ፣ ሕጂ ኢኻ ትትስእ። ሕጂ ጎይታ ብቓሉ ገይሩ ከተስኣካ መጺኡ ኣሎ። ናይ እግዚኣብሔር ሓይሊ ንኢያሱ ኣተሲእዎ እዩ። ንኣልዓዛር ኣተሲእዎ እዩ። ንዓኻ እውን ከተስኣካ ሓይሊ ኣሎ። የሱስ ይጽዋዕ ኣሎ። ስሙ ሓይሊ ኣለዎ ከተስኣካ። ንኣልዓዛር ኣተሲእዎ። ኣብ ኤፌሶን 5 ምዕራፍ እንታይ ይብል ኣሎ መስለኩም? ንማሕበሩ እግዚኣብሔር ዝተዛረቦ ሃዋርያ ጳውሎስ ንሰብ ኤፌሶን ክጽሕፈሎም ከሎ ምዕራፍ 5 14 ደሎ እስካብ 17፣ ስለዚ ኸኣ ኣታ ደቂስካ ዘለኻ ንቓሕ እሞ ካብ ምዉታት እንታይ ግበር? ተንስእ፣ ክርስቶስ ከኣ እንታይ ክገብረካ እዩ? ከብርሃልካ እዩ ይብል። እምበኣርሲ ቅንያቱ ክፉእ እዩ እሞ ጸላኢ ከደቅሰካ እዩ ዝደሊ። ጸላኢ ጽባሕ ድሕሪ ጽባሕ ክትብል እዩ ዝደልየካ። ቅንያቱ ክፉእ እዩ እሞ ግዜ ዓዲግኩም ከም ለባማት እምበር ከም ዓያሱ ዘይኮነ ከመይ ብጥንቃቐ ከም እትመላለሱ ተመልከቱ። ምእንቲ እዚ እቲ ፍቓድ ጎይታ እንታይ ምዃኑ ኣስተውዕሉ እምበር እንታይ ኣይትኹኑ? ዓያሱ ኣይትኹኑ። እታ ክትጅምር ከላ፣ ኣንታ ደቂስካ ዘለኻ ንቓሕ እሞ ካብ ምዉታት እንታይ ግበር? ተንስእ። ደጊማ ትመጽእ ዘላ እንታይ እያ? ተንስእ፣ ተንስእ። ምኽንያቱ ኣብዚ ናይ መጨረሻ ነገር ክፉእ ዝሕዝ ኣሎ፣ ከይትትስእ ዝገብር ኣሎ፣ ደው ከይትብል ዝገብር ኣሎ፣ ከይትግለጽ፣ ንኽብሪ ኣምላኽ ደው ከይትብል ዝገብር ብዙሕ ነገር ስለ ዘሎ፣ ሓንሳብ ሓንሳብ እታ ሕጂ ትብል ነገር፣ በቃ ድሓን ካልእ ግዜ ኢና፣ እዚ ምድራዊ ነገር እዩ ከምኡ ደብለካ። እግዚኣብሔር ኧርጀንት ሕጂ እናበለ ከሎ ጽባሕ ኢና ንብል። ድሓን ጽባሕ ትስእ፣ ጽባሕ ድሓን ናይ ጸሎተይ ነገር ክዕርዮ፣ ድሕሪ ጽባሕ ከምዚ ክገብር። ጎይታ ግን ዝዛርብ ደሎ ኣሕዋተይ ሕጂ። ኣብ ዮሃንስ 4ይ ምዕራፍ እታ ሳምራዊት ሰበይቲ ጎይታ ምስ ተራኸባ፣ ምስ ተዛረባ፣ ምስ ተንከፋ፣ ምስ ከደትሲ፣ ደቂ መዛሙርቱ ምስ ተመለሱስ ምግቢ ሒዞም ምስ መጹ ንጎይታ ስታይ የለሞ። ብላዕ ምስ በልዎ፣ በቃ ብልዒ እቲ ፍቓድ ኣምላኽ ምግባር ኢልዎ። ሕጂ ምርዳእ ኣብይዎም ንሶም። ምርዳእ ምስ ሃቦም፣ ባ እንታይ እዩ ሰብ ኣምጺኡ ደኣ መጊብዎ ድዩ? ግን ዘዕገቦ ነገር ነይሩ፣ ዝተጸውዖ ዓላማ ነይሩ። ኣብታ እዋን እቲኣ ሓንቲ ነፍሲ ድሒና ነይራ፣ ተማሪኻ ነይራ። ናይ ጎይታ ዓላማ ንሱ ነይሩ። ንሳቶም ግን በቲ ምድራዊ ነገር ዝብላዕ ነገር እዩ በቃ ክሳይ ነይርዎም። ጎይታ ተዛረቦም ቃል ኣላ። ኣብቲ ምዕራፍ 4 ወንጌል ዮሃንስ ቁጽሪ 35 እንታይ ኢልዎም? ንስኻትኩም ዶ ቀውዒ ክሳብ ዝመጽእ 4 ወርሒ ኣሎ ትብሉ ኣይኮንኩምን? ኣዒንትኹም ቋሕ ኣብሉ እሞ ምድሪ ድሮ ንዓጺድ ከም ዝጸዓጠወት ረኣዩ እብለኩም ኣለኹ ኢልዎም። ኣብ ዓጺድ ተበጺሑ ከሎ እሶም ግን ገና እዩ ዘሎ እዮም ትብሉ ደለዉ። ትሕት ኢሉ ናብ ዓጺድ ከእትወኩም እኳ እዩ ትብሎም ደሎ ጎይታ። ንሳቶም ግን ንስኻትኩም ድሮ ገና ኣይኮነን ኣሎ ትብሉ ኣለኹም። ሕጂ ግን እንታይ ትብሎም ደሎ? ኣዒንትኹም ቋሕ ኣብሉ እሞ ንምድሪ ንዓጺድ ከም ዝጻዕደወት ረኣዩ። እቲ ቋሕ ምባል ማለት ሰለምለም ኣቢልዎም ኣሎ፣ ደቂሶም ኣለዉ። ምብርባር የድልዮም ነይሩ፣ ምትሳእ የድልዮም ነይሩ። ኣብቲ እዋን እቲ ሲ ብዙሓት ክድሕኑ ዝግብኦም ነገር ነይሩ። ቤተ ክርስቲያን ክትበራበር ኣለዋ። ሰይጣን ንዓለም ሒዝዋ ናብ ሲኦል ገጹ ይኸይድ ኣሎ። ንሕና ተዘይተሲእና ናብ ጥፍኣት እዮም ዝኸዱ ዘለዉ። ክንትስእ ይግብኣና እዩ። ሕጂ እንትስኣሉ እዋን እዩ። እንድቅሰሉ እዋን ኣይኮነን። ኣንተወይ ደንበብ ናይ ኤፌሶን እንታይ ትብል ዘላ? ግዜ እንታይ ግበሩ? ዓድጉ። ዋጋ ትህቦ ነገር ኣሎ ማለት እኮ እዩ። ትኸፍሎ ነገር ኣለካ። ዋጋ ዓዲግካ ተስእ፣ ተበራበር። ክርስቶስ ከብርሃልካ እዩ። ዋጋ ዓዲግካ ደው በል፣ ጎይታ ከዓ ምሳኻ ክኸውን እዩ። ንኢያሱ ከምኡ ኢልዎ። ተንስእ ሕጂ፣ ኣነ ምሳኻ ክኸውን እየ። ዝቃወመካ ድማ ኣይህሉን እዩ። ዋላ እንተመፁ ምስኻ እንታይ ክትገብሮም ኢኻ? ክትስዕሮም ኢኻ። እግዚኣብሔር ድማ ብርግፅ ከም ቃሉ ከዓ ምስ ኢያሱ ነይሩ፣ ናብቲ ዝበሎም ቦታ ድማ ኣብፅሕዎም። ሃዋርያ ጳውሎስ ንሰብ ሮሜ ክዛረቦም ከሎ ኣብ ምዕራፍ 13:11 እንታይ ኢልዎም? ሮሜ 13:11፣ ምድሓን ካብቲ ዝኣመናሉ ግዜ ሕጂ ኣዝዩ ናባና ቀሪቡ ኣሎ እሞ፣ ሕጂ ካብ ድቃስ እትበራበረሉ ግዜ ከም ዝበጽሐ ነዛ ዘመን ፍለጥዋ። ኣብዚ ደጊሙ ሃዋርያ ጳውሎስ እንታይ ብሎም ደሎ? ሕጂ ካብ ድቃስ እትበራበሩሉ ግዜ ከም ዝበጽሐ ነዛ ዘመን ፍለጥዋ። ኣሜን ዶ? ሕጂ ክንበራበረሉ ዝግብኣና ግዜ እዩ። ሓንሳብ ሓንሳብ ብዙሕ ነገር ኢና ንጎይታ ስለ ንሓቶ፣ ዝግበረለይ፣ ዝግበረለይ፣ ዝግበረለይ ንብሎም። እዚኣ ምስ ተገበረትለይ፣ እዚኣ ምስ ገበርኩ፣ እዚኣ ምስ ገበርኩ፣ ሽዑ ከምዚ ክገብር እየ፣ ንጎይታ ክትስእ እየ፣ ህይወተይ ከምኣ እናበለ ጸላኢ ከብልየና እዩ ዝደሊ። እግዚኣብሔር ግን እንታይ ይደሊ ዘሎ መስለኩም? ሕጂ ከተስኣና ይደሊ ኣሎ። እግዚኣብሔር ደው ከብለና ይደሊ ኣሎ። ነዛ ዘመን ፍለጥዋ። ጸላኢ ብሓይሊ ይሰርሕ ኣሎ፣ ነፍሳት ይምንጥል ኣሎ። ንስኻ እትድቅሰሉ ግዜ ሕጂ ኣይኮነን። እትበራበረሉ፣ ምሽቶ ካብ ድቃስ እትበራበረሉ ግዜ ከም ዝበጽሐ ነዛ ዘመን ፍለጥዋ። እግዚኣብሔር ድማ ተስእ ክብል ከሎ ስቕ ኢሉ ኣይኮነን፣ መንፈሱ ልኢኹ ከተስኣካ ይደሊ ኣሎ። እዚ መንፈስ እዚ ይመጽእ ስለ ዘሎ ኣነ ክትስእ እደሊ እየ፣ ኣነ ድማ ንዓኻ ደው ክብል ይደሊ እየ እንድሕር ኢልናዮ፣ እግዚኣብሔር ከም ኢያሱ ምሳና ኮይኑ ንጸላእትና እንዳርገጸ ነገራት ከውርሰና እዩ። እግዚኣብሔር እንታይ ኢልዎም ነይሩ? ከብዲ እግርኹም ዝረገጸታ ንዓኻትኩም እንታይ ክገብረኩም እየ? ከውርሰኩም እየ። እታ ቃል እቲኣ ኣብቲ ምዕራፍ እንድሕር ሪኢኹሞ እግዚኣብሔር ዘርዚሩሎም ኣሎ። ከምዚ ኢለ ቃል ኣትየ ነይረ እየ፣ ከውርሰኩም እየ፣ ምሳኹም ክኸውን እየ። ሕጂ ግን እንታይ ግበር ንስኻ? ሕጂ ግን ንስኻ ተስኣለይ፣ ንስኻ ደው በል፣ ኣነ ድማ ምሳኻ ክኸውን እየ ኢልዎ። ሓንሳብ ሓንሳብ እዚ ምድራዊ ነገር ይሕዘና እኳ እዩ። ኣብ መጽሓፍ ቅዱስና እቲ ኣቦ ክልተ ውሉድ ዝነበርዎ ሲ፣ እቲ ሓደ እቲ ንእሽተይ እንታይ ገይሩ? በቃ እቲ ኣብ ቤት ኣምላኽ ምዃን፣ ኣብ ቤት ኣቦኡ ምዃን ብዙሕ ኣይተሰማምዖን፣ ኣይጠዓሞን ግዲ ኮይኑ፣ በቃ ኣነ እቲ ናተይ ብጽሒት ሃበኒ ክኸይድ ኢሉ ከይዱ። ምስ ከደ ክቡር ነገር ኣብኡ ነይርዎ እኳ እዩ። እንድሕር ርኢናዮ፣ እቲ ኣቦኦም ሃብታም ዝነበሮም ሙሉእ ስለ ዝነበረ ብብዙሕ ነገር ሰሊምዎም ነይሩ እዩ። ክዳውንቶም ዘለዎም ኩሉ ነገር ሙሉእ እዩ ነይሩ። ደሓር ግን ምስ ወፀ እንታይ ክብለና? ናብ ታሕቲ እንዳንቆልቆለ፣ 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 እቲ ክቡር ነገሩ ኩሉ ደርብዩ ጥርሑ እዩ ተሪፉ። ሓደ ነገር ይዛረበና ኣብቲ ምዕራፍ 15 ሉቃስ ክዛረብ ከሎ 17 ቁጽሪ፣ ሽዑ ናብ ልቡ ተመሊሱ በለ፣ እንጌራ ዝተርፎም ግዙኣት ኣቦይ ክንደይ እዮም፣ ኣነ ግና ኣብዚ ብጥሜት እመውት ኣለኹ ኢልዋ። እታ ተርኒንግ ፖይንት እየ ከርእየኩም ዘለኹ። በቃ እታ ሕጂ ዝበላ ናብ ልቡ ተመሊሱ። እስካብ መዓስ ኣነ ነቲ ምድራዊ ነገር ኢለ እቲ ክቡር ነገር ኣጥፊኤ ክነብር? ሕጂ ግን እንታይ ኢሉ? በቃ ናብ ልበይ ክምለስ፣ ናብ ኣቦይ ክምለስ፣ እንደገና ደው ክብል፣ እንደገና ድማ ኣብ ቤት ኣቦይ ክኸውን፣ ክቡር ነገር ክስለም መታን ኢሉ ናብ ልቡ ተመለሰ ይብለና። ሽዑ ቁጽሪ 23፣ 24 ትሕት ኢሉ ወሪዱ እንታይ ይብል? ኣቦኡ ዝተዛረቦ ቃል፣ እዚ ወደይ ሞይቱ ነይሩ፣ እንታይ ኮይኑ? ሓውዩ። ሪኢኹሞ ኣለኹም? ሞይቱ እንታይ ኮይኑ ሕጂ? ተሲኡ፣ ሓውዩ፣ ህያው ኮይኑ። ዝሞተ ጸላኢ ከምኡ እዩ። ካብ ቤት ኣቦኻ የውጻካ፣ ዘለካ ጸጋ ሙት እዩ ዝገብረካ። ብኣካል ክትመላለስ ትኽእል ኢኻ፣ ግን የልምሰካ። ኣቦኡ ተዛረቦ ሽዑ እንታይ ኢሉ? እዚ ወደይ ሞይቱ ነይሩ፣ ሓውዩ፣ ጠፊኡ ነይሩ፣ ተረኺቡ እሞ ስብሕቲ ላም ኣምጺእኹም ሕረዱ፣ ንብላዕ ንተሓጎስ በሎም። ክሕጎሱ ድማ ጀመሩ። ብትሕቲኡ ድማ በቃ ክዳውንቱ ቀይሩሉ፣ ጫማ ግበሩሉ፣ ቀለቤት ግበሩሉ እንዳበለ ክሽልሞ ከሎ ንርኢ። ነዞም ኣብዚ ዘለና ሓንሳብ ሓንሳብ ኣሕዋተይ፣ ዋላ እቲ ዓቢ ሓዉ እንድሕር ርኢናዮ ኣብቲ ታሪኽ፣ ኣብ ቤት ኣቦኡ ከሎ ዋላ ጠፊኡ እዩ ነይሩ። ዋላ እሱ ኣብ ቤት ኣምላኽ ኮንካ ምጥፋእ ኣሎ። ቤተ ክርስቲያን እናተመላለስካ ምጥፋእ ኣሎ፣ ምማት ኣሎ። ካብኡ ደሓይሽ እኳ እዩ ነይሩ። ሓዉ ጽቡቕ ክግበረሉ ከሎ ንሱ ንርእሱ ኣይነበረን። ደስ ኣይበሎ። ንምንታይ ኣነ ከምዚ፣ ንምንታይ ሓወይ ጠፊኡ ከምዚ ገይሩ ኣበላሽዩስ፣ ሕጂ ግን ከምዚ ጌርካ? ፍቕሪ ናይ ኣቦኡ፣ እቲ ምሕረት ዝገበሮ ኣቦኡ ንዕኡ ግን ኣቕኒእዎ፣ ደስ ኣየበሎን። ንዕኡ እውን ምትሳእ የድልዮ ነይሩ። ኣብ ቤት ኣቦኻ ኮንካ ምጥፋእ ኣሎ፣ ካብ ቤት ኣምላኽ ጠፊእካ ድማ ምጥፋእ ኣሎ። እዚ ዝተመለሰ ግን ድሕር ርኢናዮ ሓንቲ ገይሩ፣ ሕጂ ናብ ልቡ ተመሊሱ። ሞይቱ ነይሩ ከዓ እንተኾይኑ ሓውዩ እዩ ዝብለና። በቃ ተሲኡ። እግዚኣብሔር ከምዚ ይገብር እዩ። ሓንሳብ ሓንሳብ ካብ ቤት ኣምላኽ ኣርሒቑ፣ ካብ ኣሕዋት ኣርሒቑ ህይወትካ ክሕምስ እዩ ዝደሊ። ናብ ልብና ንመለስ። ምትሳእ ክኾነልና እዩ። እግዚኣብሔር እንደገና ተሰሊሙ ደው ከብለና ኣብ ቤቱ፣ ንኽብሩ ክገልጸና፣ ኣብዛ ምድሪ ንበረኸት ክገብረና እዩ እግዚኣብሔር። ግን ናብ ልብና ተመሊስና እንደገና ደው ንበል። እግዚኣብሔር እቲ ሰብኣይ ኣቦኡ እኮ ኩሉ ግዜ እዩ ዝጽበ። ሎሚ ዶ ይምለስ ይኸውን ወደይ? ሎሚ ዶ ይምለስ ይኸውን? ኩሉ ግዜ እቲ ዘጥፍኦ ዘይኮነ እቲ ምምላስ እዩ ዘገድሶ ነይሩ። እግዚኣብሔር ናይ ነፍሲ ወከፍና ምምላስ የገድሶ እዩ። ናይ ነፍሲ ወከፍና ምትሳእ ኣዝዩ የገድሶ እዩ። ስለዚ ሎሚ ከምኡ ክንብሎ ኢና፣ ጎይታ ክትስእ ይደሊ ኣለኹ። ጎይታ ክትስእ ይደሊ ኣለኹ። ብዙሕ ግዜ ጎይታ እውን ነገራትና ከተስእ ከሎ ዘምጽእ ጸላኢ ሓሳባት ከምጻልካ ይኽእል እዩ። ኦሮማይ እዚ ናትካ ነገር ደኣ እንታይ ኮን ኣይትስእን እዩ። ከምቲ በዓል ማርታ ዝበልኦ ኣርባዕተ መዓልቲ ዝጨነወ ነገር እንድዩ። ክንዲዚ ዓመት ካብ ቤት ኣምላኽ ወፂኻ፣ ኣብዚ ዘለኹም ጥራይ ኣይኮንኩን ዝሰብኽ ዘለኹ። ኣብ ደገ ዘለዉ ድማ ብጣዕሚ ብዙሓት ጸላኢ ዝሓነቖም ኣለዉ። ንዕኦም ጥራይ መልእኽቲ ከኣ ስለ ዘለኒ። ኦሮማይ እስኻ ደኣ ክንደይ ዓመት ካብ ቤት ኣምላኽ ወፂኻ እንዲኻ? ኦሮማይ እስኻ ደኣ ክንደይ ዓመት ካብ ኣገልግሎት ተፈሊኻ እንዲኻ? ጎይታ ምንም ኣባኻ ክገብር ኣይክእልን እዩ ዝብል መልእኽቲ ክመጽእ ይኽእል ይኸውን። ኣብ መጽሓፍ ቅዱስ ዘሰይም ከምኡ ኣብ ሉቃስ 8ይ ምዕራፍ ሲ ብዛዕባ ናይ ያኢሮስ ታሪኽ ሲ ንርኢ ኢና። ያኢሮስ እቲ ሓለቓ ዝነበረ ሓንቲ ጓል ነይራቶ። እታ ሓንቲ ጓል ዝነበረቶ ምስ ሞተት የሱስ ብኡ ክሓልፍ ከሎ ንጎይታ እንታይ ኢልዎ? "በጃኻ ጓለይ እንታይ ኮይና?" ኢልዎ። ንሞት ቀሪባ ብጣዕሚ ሓሚማ ኣላ። ከምኡ እናበሎ ከሎ ሽዑ ትሕት ኢሉ ሽዑ እንታይ ይብለና? ንሱ ግና ክዛረብ ከሎ ሓደ ካብ ገዛ መራሕቲ ቤት ጸሎት ቁጽሪ ምዕራፍ 8:49 ይደም ደሎ ጓልካ እንታይ ኮይና ኢልዎ? ሞይታ እያ። ደጊም ንመምህር ኣይተድክሞ እናበለ መጸ። እዚ ትሪኦ ኣለኹም ተስፋ ስብር ደብል እኳ እዩ። እቲ ከተስኣሉ እናደለየ ከሎ በዚ ኸዓ ጸላኢ በዚ ኸዓ መጺኡ ኸዓ ኦሮማይ ናትካ ነገር እንታይ ኮይኑ እዩ? ሞይቱ እንዲ ሕጂ ሲ ጎይታ ኣብኡ ምንም ነገር ክገብር ስለ ዘይክእል ኣይተድክሞ ንጎይታ። ነገርካ ክትስእ ኣይክእልን እዩ። ነገርካ ክትስእ ኣይክእልን እዩ። ይኽእል እባ። ኢየሱስ እንድሕር ኣሎ ይከኣል እዩ። ኢየሱስ እንድሕር ኣሎ ይከኣል እዩ። ሽዑ ጎይታ ተዛረቦ ኣሎ። ኢየሱስ ከዓ ነዚ ዘረባ ስምዕ ኣቢሉ ኣይትፍራህ፣ እመን ደኣ እምበር እሞ ክትሓውያ ኢሉ መለሰሉ። ነገርካ ክሓዊ ይኽእል እዩ። ነገርካ ክትስእ ይኽእል እዩ። ኦሮማይ ዝበልካዮን ኣይከውን እዩ። ዋላ ጸላኢ ናትካ ነገር ደኣ ክንድዚ ዓመት እንዲ ኮይኑ ናትካ ነገር ደኣ ኖ፣ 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 ንጎይታ ዝገርሞ የለን። እግዚኣብሔር ተተዛሪቡ ቃሉ ይሰርሕ። ኢየሱስ ተስእ ተይሉ ትትስእ፣ ክትሓውያ ተይሉ ክሓዊ እዩ። ስለዚ ኣሕዋተይ እግዚኣብሔር ከተስኣና ይደሊ ኣሎ። እግዚኣብሔር ከልዕለና ይደሊ ኣሎ። ጸላኢ ብዙሕ ግዜ ናትካ ነገር ሞይቱ እዩ ኦሮማይ ዝብል ኣሎ። ሓንሳብ ሓንሳብ ነገርና ከሎ ኸ እዩ ይርድኣና። ኣብ ውሽጥና ክቡር ነገር ከሎ፣ ጸጋ ከሎና፣ ሓንሳብ ሓንሳብ ስጋ ክትሽፍኖ ትደሊ። ጸላኢ ከምኡ ከርእየካ ክእል እዩ። ንያዕቆብ ደቁ እኮ ከምኡ እዮም ገይሮም። ምሽ ያዕቆብ ሲ ዮሴፍ ንሓዎም ንግብፂ ምስ ሸጥዎ ከእምንዎ ኢሎም እንታይ ሒዞም መፂኦም መስለኩም? ነቲ ክዳኑ ደም ፀይቖም በቃ ነለ ወድኻ እንታይ ኮይኑ ኢሎሞ? ሞይቱ እዩ። እሱ ከዓ ምስ ረኣዮ ብሓቂ ወደይ እንታይ ኮይኑ ኢሉ ኣሚኑ መስለኩም? ወደይ ሞይቱ እዩ። ዮሴፍ ሞይቱ እዩ ዝብል መልእኽቲ ኣብቲ ቤት እቲ መፂኡ። ሓዘን ኮይኑ፣ ብኽያት ኮይኑ። ዮሴፍ ዶ ሞይቱ እዩ? ዮሴፍ እንደገና ናብ ክብሪ ዝኸይድ ነይሩ። ግን ጸላኢ እዚ ምኽሪ እዚ እናምፀ እዩ ክቆጽዮ ደልዩ ነይሩ። ዮሴፍ ናትካ ኣይሞተን፣ ኣብ ክብሪ ክወፅእ እዩ። ናትኪ እግዚኣብሔር ተዛረበኪ ነገር፣ እግዚኣብሔር ዝሃበኪ ተስፋ፣ ዝበለካ ተስፋ እንድሕር ኣሎ፣ ጸላኢ ድላዩ ይዛረብ፣ ዝለኸየ ይልከዮ፣ ሕብሪ ይቕባዮ ኣይቕባዮ ብዘየገድስ፣ ዮሴፍ ግና ናብ ክብሪ ገጹ እዩ ዝኸይድ። እግዚኣብሔር ነቲ ነጋርካ ሕልሚ ዝነበሮ ራእይ ዝነበሮ ኳ እዩ ነይሩ። ንእስራኤላውያን ክቡር ነገር ብኡ ዝወፅእ ዮሴፍ እኮ ነይሩ እዩ። ጸላኢ ግን እቲ መጀመርያ ዘናፈሶ ምንፋስ ግን እንታይ ነይሩ? ዮሴፍ እንታይ ኮይኑ እዩ? ሞይቱ እዩ። ዮሴፍ እንታይ ኮይኑ እዩ? ሞይቱ። ከምኡ ዶ ኣብ እዝንና ሕሹኽ ዝበለና ናይ ጸላኢ ነገር፣ ናትካ ነገር ሞይቱ እዩ። ናትኪ ነገር ኦሮማይ እዩ። ከተገልግል ኣይትኽእል፣ ከተገልግል ኣይትኽእል፣ እንደገና ክትስኢ ትኽእል ኒኺ። ነገርኪ ኣይፍታሕን እዩ። ብብዙሕ ነገር ኣውራ ኣብቲ መንፈሳዊ ነገር እየ ዝዛረብ ዘለኹ፣ ዋላ ካልእ ነገርኩም ኣእትዉ ኣሕዋተይ። ሞይቱ ኢሉ ጸላኢ ክዛረብ ከሎ፣ ኢየሱስ ግና ካልእ ዘረባ ኣለዎ። ኣልዓዛር ሞይቱ እዩ ክብልዎ ከለዉ፣ እሱ ግን እንታይ ይብል ነይሩ? ኖ፣ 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 ደቂሱ እዩ፣ ከተስኦ እየ። ነገርካ ሞይቱ ክበሃል ከሎ። ኣብዚ ኸዓ ንዮሴፍ ንያዕቆብ የእሚኖሞ በቃ። ኣብ ዘፍጥረት 37 እዩ ደሎ፣ እቲ ዘንብቦ ደለኹ። እንታይ ኢሉ? 33 ቁፅሪ፣ ኣለለዮ እሞ ነቲ ቀሚሽ ይብለና። "እዚ ቀሚሽ ወደይ እዩ፣ ሕሱም ኣራዊት በሊዕዎ፣ ዮሴፍ ብርግፅ ተበሊዑ" በለ። ኦሮማይ ተበሊዑ በለ። ነገርካ ጸላኢ ኣይበልዖን እዩ። ውሽጥኻ ደሎ ቅባት ጸላኢ ክበልዖ ኣይክእልን እዩ። እግዚኣብሔር ከምኡ ዝብል ዘረባ ሎሚ ጠውዩ ነገርካ ኣይብላዕን እዩ። ጸላኢ ኣራዊት ኣይበልዖን እዩ። ጸላኢ ኣይበልዖን እዩ። እቲ ክፉእ ኣይክበልዖን እዩ። ኣባኻ ደሎ ክቡር ነገር እግዚኣብሔር ከተስኦ እዩ ዝደሊ ደሎ። ጸላኢ ኩሉ ግዜ ሓሳዊ። ንሱ ድማ እንታይ እዩ ዝብለና? ኣቦ ሓሶት እዩ። ኣብኡ ሓቂ ዝበሃል ነገር የለን። ነብርሃም ከምኡ ገይርዎ ምሽ? ተረኣዮ፣ ስጉኡ ተረኣዮ፣ ዋ፣ ሞት። ማህፀን ናይ ሳራ ተረኣየ ኸዓ ከም ዝሞተ። በቃ ምሽቶ? ኣብ ሮሜ ደላ ከም በልኩም እዩ። ሮሜ 4 ምዕራፍ 19 20። ኣብርሃም እስታት ወዲ 100 ዓመት ክነሱ ሙማት ስጉኡን ሙማት ማህፀን ሳራ እናረኣየ እዩ ዝብለና። እንታይ ዝርኢ ደሎ? ዝሞተ ነገር እዩ ዝርኢ ደሎ። እናረኣየ ኣብቲ ክሰምዕ ጸኒሑ ምሽ ያዕቆብ እንታይ ሰሚዑ? "ወድኻ ሞይቱ እዩ፣ ኣራዊት በሊዕዎ እዩ" ዝብል። ኣብዚ ኸዓ ኣብርሃም ዝሪኦ ደሎ ሙማት ስጉኡን ሙማት ማህፀን ሳራን እናረኣየ ነገርካ ኤክስፓየር ኮይኑ እዩ። ኦሮማይ ሓሊፍዎ እዩ። ካብ ሕጂ ክትፈሪ ትኽእል ኒኻ። ካብ ሕጂ ከተገልግል ኣይትኽእል። ካብ ሕጂ ክትስእ ኣይትኽእል ኒኻ። ካብ ሕጂ ንበረኸት ዝኸውን ነገር ካባኻ ዝወፅእ የለን ዝብል መልእኽቲ እዩ ነይሩ። በፍጹም። ንስኻ ኣብቂዕኻ ኢኻ፣ ኤክስፓየር ኮይኑ እዩ ኩሉ ነገርካ። እሱ ግን ይብለና፣ እንዳረኣየ ዝሞተ ነገር፣ እንዳሰምዐ ዝሞተ ነገር ንምእማን ኣይደኸመን። ንምእማን ኣይደኸመን። ንምንታይ ይመስለኩም? እቲ ካብ ዘየለ ህሉው ክገብር ዝኽእል ኣምላኽ ስለ ዝፈልጦ እዩ እኮ። ግና ኸ ይብለና ቁጥሪ 20፣ ንኣምላኽ ክብሪ እናሃበ ንምእማን በርትዐ እምበር ነታ ተስፋ ኣምላኽ ብዘይ ምእማኑ ኣይተወላወላን። ነቲ ዝሃቦ ተስፋ ክገብሮ እውን ክእለት ከም ዘለዎ ኣጸቢቑ ተረዲኡ ነበረ። ተረዲኡ ነይሩ። ዝሪኦ ነገር ዝሞተ ነገር፣ ዝሰምዖ ነገር ዝሞተ ነገር፣ ግን ዝኣምኖ ግና ህያው ዝገብር ኣምላኽ። ንምእማን ግና እንታይ ገበረ ንብለና? ኣይደኸመን። ክብሪ ንጎይታ። እዚ ኣምላኽ እዚ ኣምላኽ እዩ። ጸላኢ ድላዩ ተበለ፣ እግዚኣብሔር ከተስኣካ፣ ከተስኣኪ ግን ይደሊ እዩ። እግዚኣብሔር ከልዕለኪ ይደሊ እዩ። ኣቲ ማሕበር ኣምላኽ ጎይታ ከተስኣኪ ይደሊ ኣሎ። ተንስኢ፣ ብርሂ። ሓንሳብ ሓንሳብ ኣሕዋተይ፣ ክብሪ ንጎይታ ይኹን። ሰይጣን ጥራይ ደይኮነ፣ ሰብ እቲ ናትካ ነገር ኦሮማይ ምስ ኮነ፣ ሕጂ ደኣ እሞ ኦሮማይ ክንድዚ ዓመት ካብ ቤት ኣምላኽ ተፈሊኻ፣ ክንድዚ ዓመት ኮፍ ኢልካ፣ ክንድዚ ዓመት ኣየገልገልካን፣ ክንድዚ ዓመት ጸጋኻ ደቂሱ ደኣ ኦሮማይ እንታይ ግበሮ እዩ ድብለካ? ቅበሮ። ሓደ ሓደ ሰባት ከምኡ ኣሎ። ካብዞም ከምኡ ሰባት ተኣለዩ። እግዚኣብሔር የተስእ እዩ። ኣብ ሉቃስ ዘላ ሓደ ታሪኽ ከንብብ እየ እሞ ክውድኣልኩም እየ፣ ክጽሊ ስለ ዝደሊ እየ። ኣብ ሉቃስ 7 ምዕራፍ ሲ ሓደ ታሪኽ ኣሎ። እታ መበለት ሰበይቲ ሓደ ወዲ ነይርዋ፣ ካልእ ተስፋ ኣይነበረን። ሰብኣይ የብላን፣ ካልእ ውላድ የብላን፣ ደጋፊ የብላን። ቁሩብ ርእይ ኣቢላ ትሕጎሰሉ ዝነበራ ሓደ ውላዳ ነይርዋ። እቲ ውላዳ ኸ እንታይ ኮይኑ? ሞይትዋ። ጎረባብታ፣ ፈተውታ፣ ካልኦት ኩሎም እንታይ ክገብሩ መፅኦም መስለኩም? ክቃብርዋ እዮም መፅኦም። ክትከይድ ኮላ ግን ይብለና ኣብ ምዕራፍ 7 12 15፣ ናብ ኣፍ ደገ እታ ከተማ ምስ ቀረቡ፣ እንሆ ምዉት ተጸይሩ ወፀ። ንሱ ነዲኡ ሓደ ወዳ ነበረ፣ ንሳ ኸዓ መበለት እያ። ብዙሓት ደቂ እታ ከተማ ኸዓ ምስኣ ነበሩ። ጎይታ ምስ ረኣያ ደንገጸላ እሞ፣ "ኣይትብከይ" በላ። ቀሪቡ ነቲ ቃሬዛ ተንከዮ። እቶም ጸወርቲ እውን ደው በሉ። ንሱ ኸዓ፣ "ኣታ ጎበዝ፣ ተንስእ እብለካ ኣለኹ" በሎ። "ኣታ ጎበዝ፣ ተስእ ነገራትካ ይተስእ። ኣንታ ጎበዝ ተስእ ኢልዎ። በቃ እዚ ድምፂ እዚ እዩ ዘተስእ። ናይ ጎይታ ድምፂ የተስእ። እዚ ሎማዓንቲ ዝመፅእ ዘሎ ቃል እግዚኣብሔር ከተስኣና ስለ ዝደለየ እዩ። እቲ ምዉት እንታይ ገበረ? ቁፅሪ 15፣ ተንሲኡ ተቐመጠ፣ ምዝራብ እውን ጀመረ፣ ነዲኡ ድማ ሃባ። ክንደይ ዓመት ዝሞተ የሱስ ድምፂ ምስ ሃቦ ኣባኹም ዘሎ እንታይ ክገብር ክጅምር ይመስለኩም? ክዛረብ ክጅምር እዩ። ኣለኹ ኢሉ ንበረኸት ክትስእ ክጅምር እዩ። ምኽንያቱ መን? የሱስ ስለ ተዛረበ። የሱስ ቃል ድሕሪ ኣውፂኡ ዘይትስእ ወላ ሓደ የለን። የሱስ ቃል ተውፂኡ ሰባት ዋላ ከቃብሩኻ፣ ኦሮማይ ናትካ ነገር ንዓናይ ቅበሮ እንተበሉኻ፣ የሱስ ደንጋፅ ግን ኣሎ። ኣብ መገዲ ተራኺቡ ንምውትካ ከተስኣልካ፣ ጎበዝ ተስእ ክብል ዝኽእል ጎይታ ኣለካ። የሱስ ጎይታ እዩ። የሱስ ጎይታ እዩ። ሕጂ ተንስእ። ነቲ ጎንኹም ዘሎ ሓውኹም ሓፍትኹም እስከ ሕጂ ተስእ እስከ በልዎ። ሕጂ ተስእ። ኢየሱስ ጎይታ እዩ። እታ ሱላማዊት ሰበይቲ ንዝክራ ዲና? እግዚኣብሔር ክቡር ነገር ሂብዋ። መኻን ነይራ፣ እግዚኣብሔር እንታይ ገይርዋ መስለኩም? ወዲ ሂብዋ፣ ምሽ? ወዲ ምስ ሃባ፣ ክቡር ነገር ምስ ሃባ፣ ድሕሪ ክንደይ ግን እቲ ወዳ እንታይ ኮይኑ? ሞይትዋ። እግዚኣብሔር ዝሃበ ዶ ምድንጋር እኳ ኮይንዋ። ከመይ ገይሩ ይኸውን? ንኤልሳዕ እኮ በቃ ከመይ ጌርካ ከምዚ ትብለኒ እስካብ ትብሎ እያ ኮይና። ድሓር ግን ሓደ ነገር ተረዲኣ። እግዚኣብሔር ካልእ ምዃኑ ግን ኣብ ውሽጣ በቃ ገለ ቃጭል መፂዋ። በቃ ሽዑ ነቲ ምዉታ እንታይ ጌራቶ መስለኩም? ኣብ ገዛ ኣቐምጥ ኣቢላ ክትከይድ ኮላ፣ ናትኪ ነገር ሞይቱ ድዩ ድብል ተመፀ? ኖ፣ ናተይ ነገር እንታይ እዩ? ደሓን እዩ። ናተይ ነገር እንታይ እዩ? ደሓን እዩ። ናተይ ነገር ደሓን እዩ እናበለት ከይዳ። ጎይታ ኸ እንታይ ገይርላ? ደሓን ገይርላ። ናትካ ነገር ደሓን እዩ። እግዚኣብሔር ከተስኦ እዩ። ሕቶ ዘለኩም ኣሕዋት እንድሕር ኣለኹም፣ ናተይ ነገር ኦሮማይ ንብል፣ የሱስ ይብል ኣሎ። ናትካ ነገር ደሓን ክኸውን እዩ። ናትኪ ነገር ደሓን ክኸውን እዩ። ክንጽሊ ኢና። እግዚኣብሔር ይመስገን። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ከተስኣካ ጎይታ ይደሊ ኣሎ። ከልዕለካ ጎይታ ይደሊ ኣሎ። ሃሌሉያ። ኢየሱስ ጎይታ እዩ ኣሕዋተይ። ናትካ ነገር ኦሮማይ ዝበልካዮ እንድሕር ኣሎ፣ ኢየሱስ ግና ሕጂ ተንስእ ይብል ኣሎ። ሕጂ ተንስእ፣ ሕጂ ተንስእ፣ ሕጂ ተንስእ። ሃሌሉያ። ቅድሚ ምጽላየይ ሓደ ሕቶ ክሓትት እየ። ሜይቢ ሓደሽቲ እንድሕር ኣለኹም፣ ቅድሚ ሕጂ ነዚ ጎይታ እዚ ከም ግሊ መድሓኒኹም ጌርኩም ኣብ ህይወትኩም ዘይዓደምኩምዎ ሰባት እንተለኹም፣ ዋላ ቤተ ክርስቲያን እናኸድኩም እውን ቅድሚ ሕጂ ግን ንጎይታ ኣብ ህይወትኩም ብምልኣት ክነግስ ፍቓድ ዘይሃብኩምዎ እንተለኹም፣ ቃል ኣምላኽ እንታይ ይብለና? ኣምላኽ በቲ ሓደ ወዱ ዝኣመነ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእ ንወዱ ሓደ ወድ በጃ ብምሃብ ክሳብ ክንድዚ ንዓኻ ንዓኺ ኣፍቂሩ እዩ። ነዚ ጎይታ እዚ ኣብ ህይወተይ ቦታ ኣይሃብክዎን። ሕጂ ግን ንየሱስ መድሓኒየይ ክገብሮ ይደሊ ኣለኹ። ንዓይ ድማ መጠቀሚ ክገብረኒ ይደሊ ኣለኹ። ብኣይ ክሰርሕ ይደሊ ኣለኹ እንብል ሰባት እንድሕር ኣለና፣ ኢድኩም ኣይርእዩን እስከ። ቅድሚ ሕጂ ጎይታ ዘይተቐበልኩም እንድሕር ኣለኹም፣ ነዚ ጎይታ እዚ ኣባኹም እውን እግዚኣብሔር ጽቡቕ ሓሳብ ኣለዎ እንድሕር ኣለኹም ኢድኩም ኣርእዩኒ። ኦኬ፣ ኩላህና ኣመንቲ ኢና ማለት እዩ። እግዚኣብሔር ይመስገን። ፍቓድኩም እንተኾይኑ እስከ ክንትስእ ኢና እሞ ክንጽሊ ኢና። ናብዚ ውፁ ኣይብለኩምን እየ፣ ምኽንያቱ ንኹላህና የድልየና እዩ። ኣነ ንዓይ የድልየኒ እዩ፣ ክትስእ ይደሊ ኣለኹ። እዛ ቤት እዚኣ፣ ክብሪ እዛ ቤት እዚኣ ካብ ቀዳማያ ዳሕራያ እንታይ ክኸውን እዩ? ዝበለጸ ክኸውን እዩ። ግርማይ ካብ ሎሚ ጽባሕ ዝበለጸ እዩ ዝኸውን። ነፍሲ ወከፍኩም ድማ ከምኡ ዝበለጽና ክንከውን፣ ክንትስእ፣ ካብ ዘለናዮ ሞር ክንትስእ እግዚኣብሔር ዝደልየና። ስለዚ ክንጽሊ ኢና። እግዚኣብሔር ይመስገን። ኣእዳውኩም ኣልዕሉ እሞ፣ ጎይታ ኣነ ክትስእ ይደሊ ኣለኹ ንበል። ካብዚ ቅድሚ ሕጂ ንጎይታ ደው ዝበልናሉ ንላዕሊ እግዚኣብሔር ከተስኣና ይደሊ ኣሎ። ሕጂ ትትስእ፣ ሕጂ ተስእ። ኣታ ጎበዝ ደው በል፣ ኣታ ጎበዝ ተስእ። ነገርካ ደሓን ክኸውን እዩ። ሃሌሉያ። ክንጽሊ ኢና እስከ። ሃሌሉያ። ነዚ ጎይታ እዚ እስከ። ሻዳ ካላዳባ ፋዳዳባ ሸዲ። ኣእዳውኩም እስከ ኣልዕሉለይ፣ ክንጽሊ ኢና። እግዚኣብሔር ይመስገን። ንጎይታ እስከ ንጸውዓዮ ንእሽተይ እስከ። ከነቓቕሓና፣ ከተስኣና። ቤተ ክርስቲያን ተስኢ እዩ ዝብል ዘሎ። ኣታ ደቂስካ ዘለኻ ተንስእ፣ ክርስቶስ ድማ ከብርሃልካ እዩ። ሺኮራባ ፋዳ ካንዳዳዳ። ምትሳእ ይኹን፣ ሃሌሉያ። ምልዓል ይኹን፣ ብሽም የሱስ ኣነ ይጸሊ ኣለኹ። ኣብ ነገራት ኩሉ ፈውሲ ይዘራእ። ዝሞተ ነገር ይተስእ፣ ኣነ ብሽም የሱስ ይጽሊ ኣለኹ። ዝሞተ ነገር ይተስእ፣ ብሽም የሱስ ይጽሊ ኣለኹ። ዝሞተ ነገር ብሽም የሱስ ይተስእ። ዝሞተ ነገር ይተስእ። ኣልዓዛር ውጻእ ዝበለ፣ ካብ ዝሓዘካ ነገር ውጻእ ብሽም የሱስ። ካብ ዝሓዘኪ ነገር ውጺ። ምድራዊ ነገር ድዩ ሒዝኪ ዘሎ? ሓዳር ናብራ ድዩ? እዚ ስጋዊ ሓላፊ ነገር ድዩ? ኣልዓዛር ውጻእ ኢልዎ፣ ካብቲ ምድሪ ውጻእ። ኣልዓዛር ውጻእ። ኣልዓዛር ውጻእ ዝበለ ብሽም የሱስ ካብ ዝሓዘካ ውጻእ። ካብ ዝሓዘኪ ውጺ ብሽም የሱስ ኣነ ይጽሊ ኣለኹ። ቴቦ ሻዳ ካንዳዳዳዳዳ። ወሼ ካዳዳዳባ ፋዳ ካንዳላላዳባ ሸዴ። ዲኩላዳባ ፋዳዳዳባ ሸዴ። በዚ ምድራዊ ነገር እውን ኣሕዋተይ ክንጽሊ ይደሊ እየ። ናተይ ሓዳርሲ ናብ ሞት ገጹ ይኸይድ ኣሎ፣ ጸላኢ ክቐብሮ ይደሊ ኣሎ። ኣነ ግን ክእውጅ እየ ሎማዓንቲ፣ ኣብ ሓዳር ኩሉ ምትሳእ ክኸውን፣ ሓዳር ኩሉ ክትስእ። ኣታ ጎበዝ ተስእ፣ ጸላኢ ክትቀብሮ እዩ ዝመኽረካ። ናተይ ነገር ሞይቱ ድዩ? ቅበሮ። ፈውስኻ ኣሮማይ ክብለካ ከሎ፣ ኖ፣ ኖ፣ የሱስ ወዲ ኣምላኽ ኣሎ። ኣብ ነገርካ ተስእ ክብል ዝኽእል የሱስ ወዲ ኣምላኽ ኣሎ። ናተይ ሕማም ከመይ ገይሩ ክፍወስ ንብል ዘለና። የሱስ ፈዋሲ ወዲ ኣምላኽ ኣሎ። የሱስ ፈዋሲ ወዲ ኣምላኽ ኣሎ። የሱስ ፈዋሲ ወዲ ኣምላኽ ኣሎ። ንጎይታ ዝጨንቆ ነገር የለን። ኣባኻ ዘሎ ነገር ሼኮዳ ባፋዳ። ሓዳር ኩሉ ይፈወስ። ሓዳር ኩሉ ይተስእ። ጸላኢ ዘናውጾ ሓዳር እንተሎ ብሽም የሱስ ኣነ ህይወት ይዘርኣሉ ኣለኹ። ብሽም የሱስ ህይወት ይዘርኣሉ ኣለኹ። ብሽም የሱስ ህይወት ይዘርእ ኣለኹ ኣነ። ብሽም የሱስ ህይወት ይዘርእ ኣለኹ። እዚ ቃል እዚ ኣብዚ ሓዳር እዚ ምትሳእ የምጽኣሉ ብሽም የሱስ። ሽኩዳ ባፋዳ ካንዳዳ። ኣብ ቃንዛ ዘበለ፣ ኣብ ሕማም ዘበለ። ወሽኩዳ ዳባ ፋዳዳዳ። ኣይተድክሞ ኦሮማይ ናትካ እዩ ዝብል ናይ ጸላኢ ዘረባ እዩ። ጎይታ ኣይደክምን እዩ። ኣታ ያዕቆብ ኣይፈልጥን ዶ? ኣይሰማዕኻን ዶኸ? እቲ ንወሰናት ምድሪ ዝፈጠረ እግዚኣብሔር ከም ዘይደክም፣ ከም ዘይሕለል፣ ንድኹም ሓይሊ ይህብ፣ ንስኑፍ ብርታዐ ይውስኽ፣ ንሕሙም ይፍውስ፣ ዘይከኣል ነገር ዝኽእል ኣምላኽ። ሼኮዳባ ፋካንዳዳዳዳ። ኣብ ነገርካ ጣልቃ ክኣቱ ዝኽእል እግዚኣብሔር ኣሎ። ኣብ ነገርኪ ጣልቃ ክኣቱ ዝኽእል ኢየሱስ ኣሎ። ሼኮዳዳዳ ማፋዳዳዳዳ። ኢየሱስ፣ ኢየሱስ ጎይታ፣ ኢየሱስ ጎይታ። ኣብ ነገራት ኢየሱስ ጎይታ፣ ኣብ ሕቶታት ኢየሱስ ጎይታ፣ ኣብ ሕማም ኢየሱስ ጎይታ፣ ኣብ ማእሰርቲ ኩሉ ኢየሱስ ጎይታ፣ ኣብ ሓዘን ኩሉ ኢየሱስ ጎይታ። ኢየሱስ ጎይታ እዩ። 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 ኣብ ዝሞተ ነገር ኩሉ ኢየሱስ ጎይታ እዩ። ኣብ ዝሞተ ነገር ኢየሱስ ጎይታ እዩ። ከተስእ ይከኣሎ ኤልሻዳይ ኣምላኽ እዩ። ሼካዳ ማፋንዳላላላባ ሸደደደ። ኦ ሼካላላላባ ፋንዳላ። ኢየሱስ ጎይታ ኢኻ ንስኻ። ኢየሱስ ጎይታ ኢኻ ንስኻ። ብደቅና ተስፋ ዝቖረጽና ዘለና፣ ደቀይ፣ ውሉደይ፣ ኣሮማይ፣ ሰይጣን ወሪስዎም፣ ሰይጣን ወሲድዎም ኢልና ተስፋ ዝቖረጽና ኣለና። የሱስ የተስእ፣ እንደገና ህያው ይገብር። ኦሮማይ ዝበልናዮ ዝመሽመሸ ነገር፣ ናተይ ነገር ክዕረ እዩ ዝበልናዮ ነገር ይኽእል እዩ ንሱ። ይኽእል ንሱ። ኣብ ደቅና ድንቂ ነገር ክገብር። ህይወት እስከ ንዝራእ ኣብ ደቅና ብሽም የሱስ። ህይወት ንዝራእ ብሽም የሱስ። ይተስኡ፣ ኣጓቡዝና ይተስኡ፣ ደቅና ይተስኡ፣ ብሽም የሱስ ይተስኡ፣ ብሽም የሱስ ይተስኡ። ብየሱስ ክርስቶስ ሽም ኣነ ይጽሊ ኣለኹ። ዝጠፍኣ ነፍሳት፣ ናብ ውርደት ዝወረዳ ከምቲ ጥፉእ ውሉድ ናብ ልቦም ይመለሱ ብሽም የሱስ ኣነ ይጽሊ ኣለኹ። ናብ ልቦም ይመለሱ ብሽም የሱስ ይጽሊ ኣለኹ። ናብ ልቦም ይመለሱ ብሽም የሱስ ይጽሊ ኣለኹ። እስከ ኣእዳውና ኣልዒልና ድማ ክቡር ነገር ከለዎም፣ ብሉጽ ነገር ከለዎም ካብ ቤት ኣምላኽ ዝረሓቑ፣ ጎይታ ይፈልጦም ኣብ ምንታይ ኩነታት ከሎ፣ ኣብ ምንታይ ማእሰርቲ ኣለዉ፣ ኣብ ምንታይ ከቢድ ነገር ኣለዉ ኣይንፈልጥን ንሕና። ናይ ገሊኦም መይቢ ንፈልጥ ንኸውን። ኩሉ ክርኢ ዝኽእል ጸልማት ዘይጽልምጦ የሱስ ግና ኣሎ። እስከ ኣእዳውና ኣልዒልና ክንጽሊ ኢና። ናብ መጓሰ ይመለሱ፣ ናብ መጓሰ ይመለሱ። እግዚኣብሔር ሓይሊ ይኹኖም ኣብ ህይወቶም። እስከ ምትሳእ ክንእውጅ ኢና። ኣታ ጎበዝ ተስእ፣ ኣታ ጎበዝ ተስእ፣ ኣታ ጎበዝ ተስእ፣ ኣታ ጎበዝ ተስእ። ተስፋ ቆሪጽካ ኣብ ገዛኻ ተዓጺኻ ደለኻ፣ ተስእ ውጻእ ብሽም የሱስ ኣነ ይጽሊ ኣለኹ። ተስእ ውጻእ ብሽም የሱስ ይጽሊ ኣለኹ። ተስእ ውጻእ ብሽም የሱስ ይጽሊ ኣለኹ። ዝኣሰሮም ዘበለ ኩሉ ይውደቕ በኢየሱስ ክርስቶስ ሽም። ወልፊ ዘበለ ይውደቕ፣ ማእሰርቲ ዘበለ ብሽም የሱስ ይውደቕ። ሼካዳዳባ ፋዳዳዳባ ሼኬ። ሼኮዳዳባ ፋዳ ካንዳዳድ። ኣነ ይጽሊ ኣለኹ ጎይታ፣ ብዝተፈላለየ ምኽንያት ካብ ቤትካ ዝረሓቑ ደቅኻ ብሽም የሱስ ሎማዓንቲ ምትሳእ ይኹን። ኣነ የእውጅ ኣለኹ ብሽም የሱስ ምትሳእ ይኹን። በኢየሱስ ክርስቶስ ሽም ምትሳእ ይኹን። ክቡር ጸጋ ዘለዎም፣ ኦ የሱስ ወዲ ኣምላኽ፣ ሃሌሉያ። ኣነ ብሽም የሱስ ይጽሊ ኣለኹ። እግዚኣብሔር ሆይ፣ እግዚኣብሔር ሆይ፣ ኣብቶም ተስፋ ዘይብሎም እውን ሎሚ ግን ነእውጅ ኣለና። ደሓን እዩ፣ ደሓን እዩ። ብእምነት ኢና ነእውጅ ዘለና። ኣብርሃም ዝሞተ ነገሩ እናረኣየ እዩ ኣሚኑ ዝብለና። ዝሞተ ነገሩ እናረኣየ እዩ ኣሚኑ ዝብለና። ተስፋ ዘይብሎም ዋላ ንፈልጦም ተል ደቅና ድዩ ካልእ ዝኾነ ነገር ንጸብጽብ፣ ኣብኡ ግን ሓደ ነገር ክንእውጅ ኢና። ደሓን እዩ፣ ደሓን እዩ፣ ደሓን እዩ፣ ደሓን እዩ። ብሽም የሱስ ደሓን እዩ፣ ብሽም የሱስ ደሓን እዩ። ዝሞተ ነገር ክትስእ እዩ። ተስፋ ዘይብሉ ህይወት ክዘርእ እዩ። ኣነ ብሽም የሱስ ይጽሊ ኣለኹ። ደሓን እዩ ይብል ኣለኹ። ደሓን እዩ ይብል ኣለኹ። ደሓን እዩ ይብል ኣለኹ። ኣብ ነገራት ደሓን እዩ ይብል ኣለኹ። ኣብ ሓዳር ኩሉ ደሓን እዩ ይብል ኣለኹ። ኣብ ውሉድ ኩሉ ደሓን እዩ ይብል ኣለኹ። ኣብዛ ማሕበር ኣምላኽ ደሓን እዩ ይብል ኣለኹ። ኢየሱስ ጎይታ ኢኻ። ኣቦ የመስግነካ ኣለኹ ኣነ። ኣቦ የመስግነካ ኣለኹ። ትዓዮ ነገር ስለ ዘለካ፣ ትሰርሖ ስራሕ ስለ ዘለካ ተመስገን። ቃልካ ስለ ዝለኣካልና ተመስገን። እዚ ቃል እዚ 100 ክፈሪ ኣነ ብሽም የሱስ ይጽሊ ኣለኹ። በዚ ቃል እዚ ሓይሊ ትትስእ ነፍሲ ስለ ዘላ ተመስገን። እንደገና ደው ትብል ነፍሲ ስለ ዘላ ተመስገን። ዝሕይል እግዚኣብሔር ዝብርትዕ ምብርባር ዝኾነሉ ምትሳእ ዝኾነሉ ህዝቢ ስለ ዘሎ ተመስገን። ብሽም የሱስ ኣነ ክብሪ ይበካ ኣለኹ። እቲ ካብ ኣፈይ ዝወፀ ቃል ኣብቲ ዝበልክዎ ኣትዩ 100፣ 60፣ 30 ካብኡ ንላዕሊ 100 ከይኮነ ከየፍረየ ናባይ ኣይክምለስን እዩ ዝበልካ ጎይታ፣ ኣነ ይጽሊ ኣለኹ። 100 ፍረ ይፍረ፣ 100 ፍረ ይፍረ ብሽም የሱስ ጎይታ። ከም ቃልካ ቃሉ ልኢኹ ፈወሶም፣ ካብ ጎዳጉዶም ድማ እናጋፎም ተባሂሉ ተጻሒፉ ኣሎ። ካብዚ ቃል እዚ ሓይሊ ዝተለዓለ ትናገፍ ነፍሲ ስለ ዘላ ተመስገን፣ ትስእ ነፍሲ ስለ ዘላ ተመስገን። ጎይታ ስለ ዝመሃርካና፣ ስለ ዘበራበርካና፣ ድምፅኻ ሎማዓንቲ ስለ ዘስማዕኻና ነመስግነካ ኣለና። ኩሉ ክብሪ ንዓኻ ንበካ ኣለና። ብኢየሱስ ክርስቶስ ሽም። እስከ ንእግዚኣብሔር ክብሪ ሃብዎ። ሃሌሉያ። ሃሌሉያ። ኣምላኽ ዝተመስገነ ይኹን። ሓውና ፓስተር ግርማይ እግዚኣብሔር ኣዕዚዙ ይባርካ። እግዚኣብሔር ይባርኽካ እስከ ንበሎ። እወ፣ እግዚኣብሔር መመሊሱ ይባርኮ። ንዓና ኸዓ ንበረኸት ክኸውን። እግዚኣብሔር ዝተመስገነ ይኹን። ጥዑም ቃል። ተንስእ ምትንሳእ እዩ። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ሕጂ ናብ ቀጥታ ናብ ድራር ጎይታ ክንከይድ ኢና። ኣምላኽ ዝተመስገነ ይኹን። ሕጂ ኸዓ በዚ ኸዓ ንእግዚኣብሔር ከነምልኾ ኢና። ንጎይታ ከነምልኾ ኢና። እሱ ዝኣዘዘና ንፍጽም ስለ ዘለና፣ ከምቲ ንሱ ዝኣዘዞ ጌርና ኸዓ ክንወስድ ተዳሊና ስለ ዘለና፣ ንሱ ኸዓ ክባርኸና እዩ። ሕጂ እግዚኣብሔር ዝተመስገነ ይኹን። እስኪ፣ ከምቲ ኩሉ ሳዕ ነንብቦ ኣብ ቀዳማይ ቆሮንቶስ ምዕራፍ 11 ካብ ፍቕዲ 23 ጀሚረ ከንብብ እየ። ከምዚ ይብል፣ ኣነ ካብ ጎይታ እተቐበልክዎ እየ እሞ፣ ንኣኻትኩም እውን ዝነገርክዎ፣ ጎይታና ኢየሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ፣ ውሰዱ ብልዑ፣ እዚ ምእንታኹም እተዋህበ ስጋይ እዩ፣ እዚ ንመዘከርታይ ግበርዎ በለ። ከምኡ ኸዓ ድሕሪ ድራር ነታ ጽዋእ ኣልዓለ እሞ፣ እዛ ጽዋእ እዚኣ ብደመይ ሓድሽ ኪዳን እያ፣ ብትሰትይዎ መጠን ንመዘከርታይ ግበርዎ በለ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋእ እዚኣ እውን ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ትነግሩ ኢኹም። ስለዚ ከይተገብኦ እዛ እንጌራ እዚኣ ዝበልዕ ወይስ ጽዋእ ጎይታ ዝሰቲ፣ ንሱ ኣብ ናይ ጎይታ ስጋን ደምን እዩ ዝዕግብ። ግናኸ ሰብ ንርእሱ ይመርምር፣ ከምኡ ኸዓ ካብዛ እንጌራ እዚኣ ይብላዕ፣ ካብዛ ጽዋእ እዚኣ እውን ይስተ። እቲ ዝበልዕን ዝሰትን ንስጋ ጎይታ እንተዘየለለየ ንርእሱ እዩ ፍርዲ ዝበልዕን ዝሰትን እናበለ ይቕጽል። እግዚኣብሔር ዝተመስገነ ይኹን። ብሃሰስ ክንከይድ ኣይገደፈናን። ንዝኣዘዘና ቅዱስ ስርዓት ኣብ ቃሉ ኸዓ ንጹር ዝኾነ መምርሒ ሂቡናን ገዲፉልናን ኣሎ። ኣምላኽ ዝተመስገነ ይኹን። ስለዚ ኣብዚ ከይተገብኦ ዝብል ኣሎ። ከይተገብኦ እዛ እንጌራ እዚኣ ዝወስድ መን እዩ? ከይተገብኦ ዝወስድ ወይ እውን መን እዩ ክወስድ ዘለዎ እንተልና፣ ኣማኒ እዩ ክወስድ ዘለዎ። ምኽንያቱ ንመዘከርታ ይግበርዎ ስለ ዝብል እቲ ቃል፣ እዛ ነገር እዚ ኣብ ዝበላዕኩም፣ እዚ ነገር እዚ ከኣ ኣብ ዝሰተኹም ንመዘከርታ እዩ። እቲ ጎይታና ኢየሱስ ክርስቶስ ምእንቲ ሓጢኣተኛታት፣ ምእንታይን ምእንታኻትኩምን ዝኸፈሎ ዋጋ ዝዝክር ክኸውን ኣለዎ፣ ነዚ ነገር እዚ ዝካፈል። ስለዚ ኣማኒ ክኸውን ኣለዎ። ካብ ኣማኒ እውን፣ ንርእሱ ይመርምር ዝብል ቃል ኣሎ። ንርእሱ ይመርምር። ኣማኒ ኮይኑ እውን ሃንደፍ ኢሉ ክወስድ ፍቓድ ኣምላኽ ኣይኮነን። ርእስኻ ክትምርምር። እዚ ስርዓት እዚ እንታይ እዩ ዘዘክረና? ናይ ጎይታና ኢየሱስ ክርስቶስ መስዋእትነት፣ ክቡር፣ ቅዱስ ዝኾነ መስዋእትነት እዩ። ስለዚ ምስኡ ዝጻረር ህይወት ወይ ጎዲልካ ከለኻ ነዚ ነገር እዚ ምክፋል፣ ግቡእ ኣይኮነን። ስለዚ፣ ብመሰረት ቃሉ ኣማኒ ርእሱ መርሚሩ ጎይታ ዝገበረሉ እናዘከረ ብምስጋና ብሓጎስ ክካፈሎ ፍቓድ ኣምላኽ እዩ። እግዚኣብሔር ዝተመስገነ ይኹን። ስለዚ ኩላህና ህዝቢ ኣምላኽ እዚ ነገር እዚ ክንካፈል ንኽእል ኢና፣ ነዚ ነገር እዚ ክሳብ ዘማልኣና። ካልእ ጎይታና ኢየሱስ ነዚ ነገር እዚ፣ ክሰርዕ ከሎሲ ዝበሎ ቃል ነይሩ። እዚ ምእንታኹም እተዋህበ ስጋ እዩ ዝብል። ምእንታኹም እንታይ እዩ ዘርእየና እዚ ኸኣ እንተልካ፣ ከምዚ ሕጂ ተኣኪብናዮ ዘለና ህዝቢ ኣምላኽ፣ ቤተሰብ ኣምላኽ ብሓባር ተኣኪብካ ዝውሰድ እዩ። ብውልቅኻ ኣብ ገዛኻ ኮይንካ ከምዚ ጣዕመካ በቃ ድራር ጎይታ ወስድ ኣለኹ ኢልካ ጨቐም ኣይተብልን ኢኻ። ፍቓድ ኣምላኽ ኣይኮነን። ብሕብረት ክትወስዶ ከምዚ ንሓድሕድና በዚ ንቆርሶ እንጌራ ንሓድሕድና ነቲ ሓደ ኣካል ነቲ ሓደ ስጋ ኩላህና ንወስድ። እቲ ንካፈሎ እንጀራ ኸዓ ኣብ ኩላህና ኣሎ፣ ምልኣቱ ኣብ ኩላህና ኣሎ። ወይ ከዓ ብኻልእ ኣዘራርባ ነቲ እንጀራ ዝውክል ጎይታ ኣብ ኩላህና ኣሎ። ከም ቤተሰብ ከም ሕብረት ኢና ክንወስዶ ዝግባእ። እግዚኣብሔር ዝተመስገነ ይኹን። ስለዚ እግዚኣብሔር ኣሕዋትን ኣሓትን ስለ ዝሃበኒ ንኣምላኽ ከመስግን ይግባእ። ኣብ የማንና ኾኑ ኣብ ጸጋምና ንዘለዉ እግዚኣብሔር ንዓኻ፣ እግዚኣብሔር ንዓኺ ስለ ዝሃበኒ የመስግኖ ኣለኹ እስኪ ንበል። በዛ ሰዓት እዚኣ እግዚኣብሔር ዝተመስገነ ይኹን። ኣሕዋት ሂቡና፣ ንዘለኣለም ምሳና ዝኸዱ ኣሕዋት እግዚኣብሔር ይመስገን። ስለዚ ምስ ኣሕዋትና ናይ ሕውነትና ምልክት ከዓ ሓደ ስጋ ኢና ብሓንሳእ ንምቀል ዘለና፣ ሓደ ስጋ ኢና ብሓንሳእ ንካፈል ዘለና፣ ሓደ ደም ኢና ብሓንሳእ ንሰቲ ዘለና። ስለዚ በዚ ገይሩ እግዚኣብሔር፣ በዚ ገይሩ ጎይታ ኢየሱስ፣ በዚ ገይሩ መንፈስ ቅዱስ ይጠምረና ከም ሓደ ኣካል ማለት እዩ። ስለዚ ብዛዕባ ኣሕዋትና ግዲ ኣለና። ምስ ኣሕዋትና ከዓ ብፍቕሪ፣ ብሕውነት፣ ብምቅብባል፣ ብምክብባር ክንነብር ፍቓድ ኣምላኽ እዩ። እዚ ነገር እዚ ክንወስዶ ከለና ኣብ ሓደ ኣካል ከም ዘለና፣ ሓደ ጎይታ ከም ዘለና፣ ነዚ ጎይታ እዚ ከዓ ንጽበ ከም ዘለና እናሓሰብና ኢና ንወስዶ። ብውልቅኻ ዝውሰድ ኣይኮነን። ጎይታና ኢየሱስ ንዓይ ብውልቀይ እኳ እንተሞተለይ፣ እቲ ክርስትና ግን ብሕብረት እዩ ዝነበር። ብሕብረት እዩ ዝነበር። ከምዚ ሕጂ ብሓውና ገይሩ፣ ተስፋና ክሕድሶ፣ ሓይልና ክሕድሶ ዝጸንሐ ነፍሲ ወከፍ ዝተፈላለየ ጸጋ ኣለዎ ነቲ ኣካል። ስለዚ ነቲ ኣካል ወይ ነቲ ክፍሊ ስጋ ብምኽባር ኣብኡ ዘሎ ጸጋ ተማቓሊ ትኸውን። እግዚኣብሔር ዝተመስገነ ይኹን። እስኪ ንኣምላኽ ነመስግኖ እምበኣር፣ ነመስግኖ እስኪ። ናይ ጸሎት መንፈስ ኮይንና ከነመስግኖ ኢና። ጎይታ ኢየሱስ ብደሙ ዝዓደገና ህዝቢ ኢና። እስኪ ነመስግኖ። ጎይታና ኢየሱስ ክርስቶስ ኣብ መስቀል ብዝኸፈሎ ዋጋ መሰል ውልድነት ዝረኸብና፣ ናብ ህላውነት እግዚኣብሔር ምእታው ብኸምኡ ዝኾነልና፣ ሽምና ኣብ መዝገብ ህይወት ዝተጻሕፈ ወርስቲ መንግስቱ ዝገበረና ጎይታና ኢየሱስ ኣብ ማእከል ኮይኑ ከም መተዓረቒ ተፈጸመ ኢሉ እቲ ንሕና ክንሞቶ ዝግብኣና ሞት ሞይቱ ዋጋ ሓጢኣትና ከፊሉ ንዓና ነፃ ገይሩና። እግዚኣብሔር ይመስገን። ነዚ ጎይታ እዚ ከነመስግኖ በዛ ሰዓት እዚኣ ከዓ ህድእ ኢልና እቲ ንሱ ዝኸፈለልና ዋጋ ብምስትውዓል ብምዝካር ክብሪ ክንህቦ ግብኣና እዩ። ከነመስግኖ ግብኣና እዩ። ልዕል ከነብሎ ግብኣና እዩ። ኣነ ብሰሪ ሓጢኣተይ ክግረፎ፣ ኣነ ብሰሪ ሓጢኣተይ ክጭነቆ፣ ክሞቶ፣ ክፍለዮ ዝግብኣኒ ናተይ ኩሉ ሓጢኣት ኣብ ዝባኑ ጸይሩ፣ ናተይ ቦታ ወሲዱ፣ ንሱ ዕዳ ሓጢኣተይ ከፊሉ። ወዲ ዘለዎ ህይወት ኣለዎ። እቲ ወዲ ኣምላኽ ዘይብሉ ግና ህይወት የብሉን ይብል። ብጎይታ ህይወት ረኺብና፣ ብጎይታ ዕርቂ ምስ ኣምላኽ ረኺብና፣ ብጎይታ ሰላምን ደሓንን ኮይኑልና፣ ብጎይታ ህይወትና ናብራና ትርጉም ዘለዎ ክኸውን ኮይኑ። ሃሌሉያ። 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 ጎይታና ኢየሱስ ንደቀ መዛሙርቱ ከምዚ ኢልዎም፣ ገንሸል ፋስጋ ምሳኻትኩም ክበልዕሲ ክንደይ ሃረር ኢለ ኢልዎም። ምስኦም፣ ምስቶም ድኹማት ደቀ መዛሙርቲ፣ ምስቶም ድሕሪ ገለ ግዜ ክሒዶሞ ገዲፎሞ ዝሃድሙ፣ ምሳኻትኩምሲ ገንሸል ፋስጋ ክበልዕስ ክንደይ ሃረር ኢለ። እቲ ሕብረት ናፊቕዎ ምስቶም ድኹማት። እንደገና ኸዓ ክሳዕታ መዓልቲ እቲኣ ኣብታ መንግስቲ ምሳኻትኩም ሓድሽ ክሳብ ዝሰትዮ። ኣሕዋተይ፣ ጎይታ የሱስ ጀሚርዎ ሃረር ብምባል ነዚ ነገር እዚ። ሕጂ ኸዓ ካብዛ ምድሪ እዚኣ ግዒዝና ናብቲ ጎይታ ዘለዎ ምስ ሰገርና፣ ኣብኡ ኸዓ እዚ ሕብረት እዚ ይጽበየና ኣሎ። ምሳኻትኩም ኮይነ ክሰትዮ። ኣበይ? ኣብ መንግስቱ፣ ኣብቲ ዘለዓለማዊ መንግስቲ፣ ኣብቲ ጽድቂ ዝሰፈኖ መንግስቲ። እዚ ነገር እዚ ቀጻልነት ዘለዎ እዩ። ሃሌሉያ፣ ሃሌሉያ። ስለቲ እንጀራ ከነመስግን ኢና። እግዚኣብሔር ይመስገን። እቲ ቃል ከምዚ ይብል፣ ኣነ ካብ ጎይታ እተቐበልክዎ እዩ እሞ ንኣኻትኩም እውን ዝነገርክዎ፣ ጎይታና ኢየሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ፣ ኣመስጊኑ ቆረሰ እሞ፣ ውሰዱ ብልዑ፣ እዚ ምእንታኹም ተዋህበ ስጋ እዩ፣ እዚ ንመዘከርታ ይግበርዎ በለ። ከምኡ ኸዓ ድሕሪ ድራር ከኣ ብዛዕባ እቲ ጽዋእ ከኣ ከም ዘመስገነ ይነግረና። እግዚኣብሔር ዝተመስገነ ይኹን። ምስ ግዜና እስኪ ብዛዕባ እቲ እንጌራን ብዛዕባ እቲ ጽዋእን እስኪ ብድድ ኢልና ካብ ዘለናዮ ከነመስግኖ ኢና። እግዚኣብሔር ይመስገን። ሃሌሉያ። እግዚኣብሔር ኣቦናን ኣምላኽናን ብክርስቶስ ኢየሱስ ስም ነመስግነካ ኣለና። ብሰሪ ሓጢኣትና ሞት ዝግብኣና፣ ንስኻ ግን ነቲ ሓደ ወድኻ እግዚኣብሔር ኣምላኽ ብፍቕርኻ ተደሪኽካ፣ ነቲ ኣበር ኮነ ነቐፋ ዘይብሉ፣ መንቀብ ኮነ ጉድለት ዘይብሉ፣ ንሕና ኣብ ቅድሜኻ ጽድቅኻ፣ ጽድቂ ኣምላኽ ኮይንና ክንርከብስ፣ ነቲ ኣበር ዘይብሉ ሓጢኣት ዘይነበሮ ኸዓ ኣብ ክንዳና ሓጢኣት ብምግባር፣ ንሱ ምእንታና ክኽትከት፣ ንሱ ምእንታና ብሓለንጊ ክግረፍ፣ ንሱ ምእንታና ኣብ መስቀል ክሽንከር፣ ስግኡ ክቑረስ፣ በዚ ኸምዚ ኸዓ እግዚኣብሔር ኣምላኸይ ዋጋ ሓጢኣትና ክኽፈል ስለ ዝፈተኻ ነመስግነካ ኣለና። በዚ ኸምዚ እግዚኣብሔር ኣምላኽ ዕርቂ ምሳኻ ክኸውን ንስኻ መገዲ ስለ ዝኸፈትካልና እግዚኣብሔር ነመስግነካ ኣለና። ወድኻ ኢየሱስ ኣብ መስቀል ብዘፍሰሶ ደም ምኽንያት ብኡ ስርየት፣ ብኡ ዕርቂ፣ ብኡ ኸዓ ምድሓን ክንረክብ ጎይታይን ኣምላኸይን መተካእታ ዘይብሉ ከም ናይ እንስሳ ከም ናይ ገንሸል ዘይኮነ ህያው ኮይኑ ዝነብር ስልጣን ዘለዎ ክቡር ደም፣ ሓያል ደም፣ ዘንጽህ ደም፣ ዝቕድስ ደም፣ ዘለዓለማዊ ደም። በዚ ደም እዚ ጌርካ ወለዶ ስለ ተበጀኻ፣ በዚ ደም እዚ ጌርካ ናባኻ ምቕራብ፣ በዚ ደም እዚ ጌርካ ሕልናና ምንጻህ፣ በዚ ደም እዚ ጌርካ መንፈስና ህያው ምግባር እግዚኣብሔር ካባኻ ስለ ዝኾነልና ነመስግነካ ኣለና። እምበኣር ጎይታይን ኣምላኸይን ከም ቃልካ እዚ ንመዘከርታ ይግበርዎ ዝበልካና ብምእዛዝ እግዚኣብሔር ኣምላኽ፣ ህዝብኻ ብምእዛዝ እግዚኣብሔር ኣምላኽ ንምክፋል ኣብ ቅድሜኻ ኣለና። ነቶም ሕራይ ኢሎም ብፍታው ልቦም ዝእዘዙኻ ባሮትካ፣ ዘዳለኻዮ ባሮት በረኸትካ በዛ ሰዓት እዚ ኣብ ልዕሊ ህዝብኻ ይኹን። ህዝብኻ ነዚ ነገር እዚ ካብ መንፈስ ቅዱስ ብዝኾነ ምስትውዓልን ምርዳእን ክወስዶ እግዚኣብሔር ኣምላኸይን ነፍሲ ወከፍ ክትድግፍ እጽሊ ኣለኹ። በደል ህዝብኻ ይቕረ ክትብል፣ ካብ ኣበሳ በቲ ክቡር ደም ከተንጽህ እግዚኣብሔር ኣምላኽ ብቕድስና ኸዓ ነቲ ቅዱስ መዘከርታ ክንካፈል ነፍሲ ወከፍና ደግፈና። እንሆ እምበኣር በዛ ሰዓት እዚኣ ሽምካ ንጽዋዕ ኣለና። ብክርስቶስ ኢየሱስ ስም እዚ እንጀራ እዝን እዚ ጽዋዕ እዝን ዝተባረኸ ይኹን። ጎይታይን ኣምላኸይን ክሳብ ሕጂ ዘይተመኮርናዮ መዘከርታኻ ኣብ ልቢ ነፍሲ ወከፍ ይተሓተም። ፍሉይ ቅንኣት፣ ፍሉይ ጾር፣ ፍሉይ ምሕዳስ ኣብ ልቢ ነፍሲ ወከፍ ይሰልጥን እብል ኣለኹ። እግዚኣብሔር ስለ ዝሰማዕካና ነመስግነካ ኣለና። እነሆ ክንካፈል ከለና ንስኻ ስለ ትባርኸና ነመስግነካ ኣለና። ክብሪ ኩሉ ብሰማይን ኣብ ምድርን ንዓኻ ይኹን። ኣሜን። እግዚኣብሔር ዝተመስገነ ይኹን። ሽማግለታት ንቕድሚት ክመፁ እዮም። እቲ እንጀራ፣ እቲ ጽዋዕ ሒዝናዮ ክንጸንሕ ኢና። ብሓባር ኢና ንወስዶ። እግዚኣብሔር ዝተመስገነ ይኹን። ብሓባር ክንወስዶ ምእንቲ ሒዝናዮ ንጽናሕ። ዲያቆናት፣ ሰባት ብምምጻእ ክተሓባበሩ እዮም። እግዚኣብሔር ይመስገን። መዘምራን ከኣ ብመዝሙር ክመርሑና እዮም። ብመንፈስ ኮይንና ንኣምላኽ እናመስገና፣ ንኣምላኽ እናመስገና፣ ብምጥርጣር ዘይኮነ፣ ብፍርሓት ዘይኮነ፣ ብሓጎስ፣ ብምስጋና ኮይንና ነዚ ቅዱስ ስርዓት እዚ ክንካፈል ኢና። እግዚኣብሔር ይመስገን። ሃሌሉያ። ኣብቲ መስቀል ዛዚምካዮ። ሃሌሉያ። ስርሐይ ኩሉ ሰሪሕካዮ፣ ኣብቲ መስቀል ዛዚምካዮ፣ ዘይተኸፍለ የልቦን እሞ ኣመስግነካ። ስርሐይ ኩሉ ሰሪሕካዮ፣ ኣብቲ መስቀል ዛዚምካዮ፣ ዘይተኸፍለ የልቦን እሞ ኣመስግነካ። ስርሐይ ኩሉ ሰሪሕካዮ፣ ተፈጸመ እውን ኢልካዮ፣ ዝተረፈ የልቦን እሞ ኣመስግነካ። ስርሐይ ኩሉ ሰሪሕካዮ፣ ኣብቲ መስቀል ዛዚምካዮ። ኣመስግነካ፣ ኣመስግነካ ኣለኹ፣ ኣመስግነካ፣ ኣመስግነካ ኣለኹ፣ ኣመስግነካ። ስርሐይ ኩሉ ሰሪሕካዮ፣ ኣብቲ መስቀል ዛዚምካዮ፣ ዘይተኸፍለ የልቦን እሞ ኣመስግነካ። ስርሐይ ኩሉ ሰሪሕካዮ፣ ተፈጸመ። ኣለኹ፣ ኣመስግነካ፣ ኣመስግነካ ኣለኹ፣ ኣመስግነካ፣ እባርኸካ ኣለኹ፣ እባርኸካ፣ እባርኸካ ኣለኹ፣ እባርኸካ። መሰለይን ነገረይን ወዳእካ እሞ ጻድቅ ኮይንካ፣ ኣብ ዝፋንካ ዝተቐመጥካ፣ ኣመስግነካ። መሰለይን ነገረይን ወዳእካ እሞ ጻድቅ ኮይንካ፣ ኣብ ዝፋንካ ዝተቐመጥካ፣ ኣመስግነካ፣ ኣመስግነካ ኣለኹ፣ ኣመስግነካ፣ ኣመስግነካ ኣለኹ፣ ኣመስግነካ፣ እባርኸካ ኣለኹ፣ እባርኸካ፣ እባርኸካ ኣለኹ፣ እባርኸካ። ዕዳይ ኩሉ ከፊልካዮ፣ ኣብቲ መስቀል ዛዚምካዮ፣ ዘይተኸፍለ የልቦን እሞ ኣመስግነካ። ዕዳይ ኩሉ ከፊልካዮ፣ ኣብቲ መስቀል ዛዚምካዮ፣ ዘይተኸፍለ የልቦን እሞ ኣመስግነካ፣ ኣመስግነካ ኣለኹ፣ ኣመስግነካ፣ ኣመስግነካ ኣለኹ፣ ኣመስግነካ፣ እባርኸካ ኣለኹ፣ እባርኸካ፣ እባርኸካ ኣለኹ፣ እባርኸካ። ኣምላኽ ዝተመስገነ ይኹን። ምናልባት ዘይሓዝና እንተሊና፣ ናብዚ ቅድሚት ገጽና ክንመጽእ ንኽእል ኢና። ዘይሓዝና እንተሊና፣ እሺ፣ ኩላህና ሒዝና ኢና። እግዚኣብሔር ዝተመስገነ ይኹን። ከምቲ ኩሉ ሳዕ ንብሎ፣ መጀመርያ እቲ እንጀራ ክንወስድ ኢና፣ ድሕሪኡ ኸዓ እቲ ጽዋዕ ክንካፈል ኢና። እዛ ንሕና እንቖርሳ እንጌራ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? እወ ኣለዋ። ብሓባር ንውሰድ። እዛ ንሕና እንባርኻ ናይ በረኸት ጽዋዕ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እወ ኣለዋ። ብሓባር ንውሰድ። ሃሌሉያ። ንእግዚኣብሔር ክብሪ ንሃቦ፣ እዚ ዕድል እዚ ስለ ዝሃበና። ሃሌሉያ፣ ሃሌሉያ፣ ሃሌሉያ። ሓጻር ጸሎት ክንገብር ኢና እሞ ኮፍ ክንብል ኢና። እግዚኣብሔር ኣቦናን ኣምላኽናን፣ ደጊምና ነመስግነካ ኣለና። በዚ ንስኻ ዝሰራዕካልና ቅዱስ ስርዓት ብዝበለጸ ኸዓ ናባኻ ምቕራብ ስለ ዝኾነልና፣ እዚ ነገር እዚ ክንፍጽም ዕድል ስለ ዝሃብካና ነመስግነካ ኣለና። ጎይታይን ኣምላኸይን፣ እቲ ክርስቶስ ኢየሱስ ምእንታና ዝኸፈሎ፣ ዝሓሰሮ፣ ተዋረዶ፣ ኩሉ ግዜ ኣብ ኣእምሮና ዝተሓትመ ክኸውን ንጽሊ ኣለና። እግዚኣብሔር ህዝብኻ ፈትዩ ነዚ ነገር እዚ ብምርዳእ ተኻፊሉ ኣሎ እሞ፣ በረኸትካ ኣብ ልዕሊ ነፍሲ ወከፍ ይኹን። ህዝብኻ ብጥዕና ይባረኽ። ህዝብኻ ብሰላም ይባረኽ። ህዝብኻ ብኹሉ ምስትውዓልን ጥበብን ይባረኽ። ስለ ዝሰማዕካና ተመስገን። ብጎይታ ብኢየሱስ ስም ኣሜን። ዘለናዮ ኩላህና ንቀመጥ። እግዚኣብሔር ዝተመስገነ ይኹን። ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ፣ ብርክብ ኢለን ይወልዳ።